ዕዙዝ ሰላምታና ኣዲስ ኣበባ ካብ ዝመደብር ስቱድዮ ኢቲቪ ይብጻሕኩም። ክቡራት ተኸታተልቲ፣ እዚ እሂን ምሂን እዩ። እሂን ምሂን ኩሉ ግዜ በዚ ሰዓት ናባኹም ዘብል መደብ እዩ። ዝተፈላለዩ ዛዕባታት እናሓዘ ዝቐርብ መደብ እዩ። ሎማዓንቲ እውን ሓደ ጋሻ ኣብ ስቱድዮና ተረኺቡ ኣሎ። ጋሻና ጋዜጠኛ ቸኮለ ኣለሙ እዩ። ጋዜጠኛ ቸኮለ ኣለሙ ዋና ኣሰናዳኢ ሆርን ኒውስ ሃብ እዩ። ዝተፈላለዩ ዛዕባታት እናልዓልና ምስኡ ክነዕልል ኢና። ሰናይ ምክትታል ንክኾነልኩም ዝምነ ድማ ኣነ ጌታቸው ኣለሙ እየ። ምሳና ጽንሑ። እንኳዕ ደሓን መጻኻ። የቐንየለይ ጌታቸው። የቐንየለይ ነዚ ቃለ መሕትት ፈቒድካ ስለ ዝመጻኻ። ከም መእተዊ ምእንታን ክኾነና፣ ሆርን ኒውስ ሃብ መን እዩ፣ መዓስ ተጣይሹ፣ መጣየሺ ዕላምኡ ኸ እንታይ እዩ ብዝብል ምስቲ በዓል ዋናን ዋና ኣሰናዳእን ናይቲ ሚድያ ምስቲ ምዃንካ ካብኡ ከም መእተዊ ምእንታን ክኾነና እስኪ ንጀምሮ። ግርም። ጌታቸው፣ የቐንየለይ ነዚ ዕድል ሂብካ ጋሻ ስለ ዝገበርካኒ ካብ ልቢ የመስግን። ብሕልፊ ኣብ እዋናዊ ኩነታት ተመልኪትና እሂን ምሂን ክንበሃል ኣብ መደብ እሂን ምሂን ስለ ዝዓደምካኒ ክብረት ይሃበለይ። ብምቕጻል፣ ሆርን ኒውስ ሃብ መን እዩ፣ ኣበይ ተጣይሹ፣ መኣዝ ተጣይሹ ዝብል ዝተወሰነ ከም መእተዊ መልዐሊ፣ ሆርን ኒውስ ሃብ ቅድሚ ዝብል ሽም ምሓዙ ትግራይ ሄራልድ ዝብል ሽም ይፍለጥ ነይሩ። ኣብ ኬንያ እዩ ተወሊዱ። 2021 ወይ ድማ 2013 መጋቢት ከባቢ ኣብ ኬንያ ተወሊዱ። ትግራይ ሄራልድ ብዝብል ሽም ሒዙ እዩ ተጣይሹ። እሱ ድማ ኣብቲ ሽዑ እዋን ኣብ ትግራይ ብዝነበረ ኩነታት፣ ኣብ ትግራይ ዝነበረ ኲናት፣ ኣብቲ ጽንኩር እዋን ሓበሬታ ኣብ ዘይርከበሉ ወይ ድማ ድምፂ ህዝቢ ትግራይ ንምዃን ዓሊሙ ዝተጣየሸ፣ ድሕሪኡ እውን ኣብኡ ኮይኑ ኣብቲ ዝነበረ ኩነታት ብዙሕ ናይ ሚድያን ናይ ኣድቮኬሲን ስራሕቲ እናሰርሐ ጸኒሑ። ድሕሪ ውዕሊ ፕሪቶርያ ድማ፣ ያው ውዕሊ ፕሪቶርያ ምፍራም ስዒቡ፣ እቲ ቅድሚኡ ዝነበረ ናይ ሚድያ ፕሮፓጋንዳ ክኾን ክኽእል፣ ናይ ሚድያ ናይ ኮሙኒኬሽን ስትራተጂ ክቕየር ስለ ዝነበሮ፣ ናይ ሪኢንቴግሬሽን፣ ናይ ሓድነት፣ ናይ ሰላም፣ ናይ እሂን ምሂን፣ ትግራይ መሊስኻ ምህናፅ፣ እነብሩ ኣፈላላያት ክቐረፉ ብዝብል ኣንፈት ከም ሚድያ ሓላፍነት ወሲዱ እቲ ዘልዕሎም ዝነበሩ ኣጀንዳታት እውን ዋላ ቅድም ይብል ኣብቲ እዋን ኲናት እውን ናይ ትግራይ ጥራሕ ኣጀንዳታት እንተይኮኑስ ሓፈሻዊ ናይ ኢትዮጵያ ናይ ቀርኒ ኣፍሪካ ኣጀንዳታት ስለ ዝነበሩ በቲ ዓንተቦ ዝበልኩካ ናይ ውዕሊ ፕሪቶርያ ምፍራም ስዒቡ ብዝተፈላለዩ ርእይቶ ዝህቡ ሓሳባት እውን ዝተልዕልዎም ኣጀንዳታት ዓበይቲ ኣጀንዳታት እዮም። ናይ ትግራይ ጥራሕ ኣይኮኑ፣ ናይ ቀርኒ ኣፍሪካ፣ ናይ ሕዳሰ ግድብ፣ ናይ ቀይሕ ባሕሪ፣ ሓፈሻዊ ጂኦፖለቲካል ፖለቲካዊ ትንታነታት ዝህብ ኣብ እንግሊዝኛ ቋንቋ ፎከስ ገይሩ ዝሰርሕ ዲጂታል ከም ምዃኑ መጠን ንምንታይ እቲ ሽሙ ስፍሕ ዘይተብልዎ ዝብል ካብ ዝተፈላለዩ ኣካላት ርእይቶ ይመጽእ ስለ ዝነበረ፣ ስለዚ ካብ ትግራይ ሄራልድ ናብ ሆርን ኒውስ ሃብ ብዝብል Voicing the Horn, Informing the World ዝብል ሎጎ ሒዙ 2021 ኣብ ሃገረ ኬንያ ተወሊዱ። ኣብ ቀረባ ድማ ናብ ውሽጢ ዓዲ ምምጻእ ቅድሚ 3 ወርሒ ብበዓል መዚ መራኸቢ ብዙሓን ኢትዮጵያ፣ Ethiopian Media Authority፣ ናይ ሚድያ ላይሰንስ ወይ ድማ ናይ ሚድያ ፍቓድ ወሲዱ ኣብዚ ሕዚ እዋን ኣብ ዓበይቲ ዝበሃሉ ሃገራዊ ኣጀንዳታት ኢትዮጵያ ሒዛቶም ዘላ ሃገራዊ ኣጀንዳታት ንዖም ኢንተርቴን እናገበረ እግረ መንገዱ ድማ ናይ ትግራይ ኣጀንዳታት ድምፂ ምዃን፣ ኣብ ትግራይ ዘሎ ኩነታት ብሕልፊ፣ ምናልባት ኣብ ድሓር ብሰፊሑ ክነልዕሎም ንኾን ንኽእል ኢና። ኣብ ትግራይ ዘሎ ሕማቕ ስርዓት ምግላፅ፣ እቲ ናይ ሪኢንቴግሬሽን ስራሕ ናይ ኣብ ምስላጥ ናይ ሚድያ ስራሕ፣ ናይ ኣድቮኬሲ ስራሕ እናሰርሐ ዝርከብ ናይ ውልቀ ሚድያ እዩ። Thank you። ጽቡቕ፣ የቐንየለይ። ብዛዕባ ሆርን ኒውስ ሃብ እዚ ካብ በልካ፣ ኣብ ቀረባ እዋን ኣብ ኣዲስ ኣበባ ሓምለ 11 2018 ዓመተ ምህረት ዕለተ ቀዳም እዩ። ኣብ ኣዲስ ኣበባ ብተጋሩን ተወለድቲ ትግራይ ከምኡ እውን ፈተውቲ ትግራይ ብዝኾኑ ዕብይ ዝበለ ሰላማዊ ሰልፊ ተኻይዱ ነይሩ። እቲ ሰላማዊ ሰልፊ ግፋ ደው ይበል፣ ሰላም ይዕሰል ዝብል ቴማ ወይ መሪሕ ቃል ሒዙ እዩ ኣብ መስቀል ኣደባባይ ተኻይዱ። ኣብ ውሽጢ እዚ ዝተፈላለዩ ፍሉጣት ሰባት ብፍላይ ድማ ነበር ፕሬዚደንት ግዝያዊ ምምሕዳር ትግራይ ኣይተ ጌታቸው ረዳ ሓዊሱ፣ ከምኡ እውን ጀነራል ጻድቃን ገብረትንሳኤ፣ ኣቶ ኣሰፋ ኣብርሃ፣ እዚኦም ሰለስቲኦም ብፍላይ ዘልዕሎም ዘለኹ ካብቶም ንህወሓት ወኪሎም ኣብ ፕሪቶርያ ስምምዕ ፕሪቶርያ ካብ ዝፈፀሙ ኣካላት ሰለስቲኦም ስለ ዝኾኑን ካልኦት ኣብ ዝተፈላለዩ ፓርትታት ትግራይ ዝነጥፉ ከም ኣብ ዓረና፣ ባይቶና፣ ስምረት፣ ከምኡ እውን ትንሳኤ 70 እንደርታን ካልኦት ዝተፈላለዩ ፓርትታት ኣብ ትግራይ መሰረቶም ገይሮም ዝንቀሳቐሱ ፓርትታትን ሲቪክ ማሕበራት ከምኡ እውን መናእሰይ፣ ፍሉጣት ሰባት፣ ኣክቲቪስታት ኣብ ዝተረኸብሉ ከምኡ እውን ካልኦት ቅድም ክብል ከም ዝገለፅናዮ ተጋሩን ጉዳይ ትግራይ ይምልከተና እዩ ዝብሉ ሰባትን ኣብ ዝተረኸብሉ እዩ እቲ ሰላማዊ ሰልፊ ተሳሊጡ። ንሕና እውን ኣነ እውን ንዜና ፀብፃብ ከይደ ተረኺበ ነረ። ንስኻም ኣብኡ ተረኺብካ ስለ ዝነበርካ እቲ ሰልፊ ከመይ ረኺብካዮ? እቶም ተመሓላለፉ መልእኽትታት ከ እንታይ ይመስሉ ነይሮም? ሓፈሻዊ ናይቲ ሰልፊ ውፅኢት ከመይ ኢኻ ርኢኻዮ? ከመይ ግምጊምካዮ? ኣብቲ ማዕዶ ዘለዉ ብፍላይ ካብ ኣብ ማእኸል ዓዲ ዘለዉ ሚድያታት ንላዕሊ ኣብ ትግራይ ዘለዋ ሚድያታት እየን ኣቐዲመን ፕሮሞሽን ሰሪሐናሉ ምባል ይከኣል እዩ። ዝተፈላለዩ ቃለ መሕትታት፣ መግለፂታት ገለ ነይሩ። ሰልፊ ከይግበር ሓደ ሰልፊ ማለት ሰላማዊ ሰልፊ እዩ፣ ብሰላም እዩ። ተዓጠቐ ብረት ዝተረኸበሉ ኦር ገለ ኣይኮነን። ብሰላም ወፂኦምስ ሰላም ይዕሰል፣ ግፋ ደው ይበል እዩ ነይሩና። ንምንታይ ማዕረ ክንድኡ ኣቆጢዕዎም መግለፅታትን ቃለ መሕትታትን ክህቡ ክኢሎም? ድሓር ከዓ ኣብኡ እንታይ ዓይነት መልእኽትታት ተመሓሊፎም ዝብል ሓፈሻዊ ናይቲ ሰልፊ ምስልኻ። የቐንየለይ። ከምቲ ዝገለጽካዮ እቲ ሰልፊ ዝሓለፈ ቀዳም 11 ሓምለ 2018 ዓመተ ምህረት ኣብ መስቀል ኣደባባይ ኣብ ኣዲስ ኣበባ ብነበርቲ ተጋሩ ነበርቲ ኣዲስ ኣበባን ከባቢኣን ኢሉ እውን ጉዳይ ትግራይ ህዝቢ ትግራይ ኣብ ስቃይ ኣሎ እሞ ካብዚ ስቃይ እዚ ንክወፅእ ንሕና እውን ይምልከተና እዩ። ቃንዛ ህዝቢ ትግራይ ቃንዛና እዩ ኢሎም ዝተገደሱ ኢትዮጵያውያን ይኹኑ ኤርትራውያን እውን ዝተሳተፍሉ ሰልፊ ነይሩ። በዚ ኣጋጣሚ እዚ ኣባላት ብርጌድ ንሓመዱ ኩሉ ግዜ ጎድኒ ህዝቢ ትግራይ እዮም። ኣብቲ ሕሉፍ ክልተ ሰለስተ ዓመታት ዝነበረ ኩነታት ትግራይ ኣመልኪቶም እውን ብገንዘቦም፣ ብግዜኦም፣ ብናይ ኣድቮኬሲ ስራሕቲ ኣብ ጎድኒ ህዝቢ ትግራይ ኮይኖም ድምፂ ህዝቢ ትግራይ ክስማዕ ኢሉ እውን ህዝቢ ትግራይ ብሰላም ክነብር ድምፆም እናኾኑ ዝመፁ ወገናት ኣሕዋትና ፈተውቲ ህዝቢ ትግራይ ዝኾኑ ኤርትራውያን ኣሕዋትና እውን ተሳተፍሉ ሰልፊ ነይሩ። ምናልባት እቲ ሰልፊ እንታይ ይመስል፣ ተመሓላለፉ መልእኽቲ እንታይ እዮም፣ ብቲ ወገን ብቲ ኣንጻሩ ዘሎ ወገን ኸ እንታይ ልብል መልእኽቲ ይሕሊፉ ገለ ዝብል ዝተወሰነ መብራህርሂ ንምሃብ፣ ምናልባት እቲ ሰልፊ ብቤት ምኽሪ ሰላምን ለውጥን ትግራይ ብዝብል ምንቅስቃስ ዝተፀውዐ ዝተዳለወ ሰልፊ እዩ ነይሩ። ኣጋጣሚ ኮይኑ ኣነ ኣመራርሓ እቲ ቤት ምኽሪ ይኾንኩ፣ ግን ኣብኡ ኣብ ትግራይ ናይ ስርዓት ለውጢ ክመፅእ ኣለዎ ኢሎም ዝቃለሱ ካብ ውልቀ ሰብ ጀሚሩ ክሳብ ፖለቲካዊ ውዳበታትን ሲቪክ ማሕበራትን ናይ ሞያ ማሕበራትን ዝሓቆፈ ምንቅስቃስ ስለ ዝኾነ ከም ውልቀ ኣመራርሓ ኣብ ቅድሚት ዘሎ ኣመራርሓ ዋላ ይኹን ኣካልቲ ምንቅስቃስ ኮይነ ግን ብቲ ሞያይ ብቲ ዓቕመይ ክንዲ ዝከኣለኒ እናገበርኩ ይርከብ። ስለዚ ኣካል እዚ ብምዃነይ ድማ ኣብቲ ሰልፊ ተረኺበ ናይ ሚድያ ሽፋን እውን ካልኦት ቅድሚኡ ዝነበሩ እቲ ናይ ሰልፊ ምድላው እውን ዓቕመይ ዝፈቐዶ እናገበርኩ ፀኒሐ እየ። ስለዚ ብሓፈሻ እንታይ እዩ እቲ ቤት ምኽሪ ሰላም ለውጢ ልብል ካብቲ ዘለኒ ዝተወሰነ ሓበሬታ ልዕሊ ሸሞንተ ዝኾኑ ፖለቲካዊ ውድባት ኣብ ትግራይ ማእኸል ገይሮም ዝንቀሳቐሱ ፖለቲካዊ ውድባትን 11 ሲቪክ ማሕበራት ውልቀ ሰባት እዞም ዓበይቲ ዓንተዎ ትገልጾም ነበርካ ኣብ ዝኾነ ውዳበ ዘየለዉ ግን ኣብ ፖለቲካ ትግራይ ርእይቶ ዘለዎም ካብ እቲ ናይ ብረታዊ ቃልሲ ጀሚሩ ግዜኦም፣ ፍልጠቶም፣ ዓቕሞም መስዋእቲ ዝገበሩ ኣያታትና ከም በዓል ጀነራል ጻድቃን፣ ኣሰፋ ኣብርሃ ካልኦት እውን ብውልቆም ዝሳተፍሉ ዝተሓቆፍሉ ምንቅስቃስ እዩ። ስለዚ እዚ ቤት ምኽሪ ሰላም ለውጢ ትግራይ ዝበሃል ካብ ንባዕሉ ዕላዊ ካብ ዝገብር ሸውዓተ ሸሞንተ ወርሒ ዝገበረ ይመስለኒ። ብርክት ዝበሉ ስራሕቲ ናይ ኣድቮኬሲ ስራሕቲ፣ ናይ ምውዳብ ስራሕቲ ብሓሳብ ኣምፂኻ መዋፅኦ ትግራይ እዚ ጥራሕ እዩ ኢሉ ንባዕሉ ኣብ ምፍላጥ ማኒፌስቶ ቀሪፁ እቲ ማኒፌስቶ ንዝምልከቶም ንሚድያ ኣካላት ክኾን ክኽእል፣ ናይ ፌደራል መንግስቲ ክኾን ክኽእል፣ ናይ ዓለም ለኸ ኮሚኒቲ፣ ናይ ዲፕሎማሲ ኮሚኒቲ ኣብ ምእማን ዝተፈላለዩ ስራሕቲ እናሰርሐ ፀኒሑ። ኣብ መወዳእታ ግን ናብ ተግባር ክቕየር ኣለዎ። እቲ እዚ ቤት ምኽሪ እዚ ዝሰርሖም ዘለዉ ስራሕቲ ብህዝቢ እውን ክፍለጥ ኣለዎም። እቲ ኣብ ትግራይ ዘሎ እንሪኦ ዘለና ኩነታት እውን ካብ ግዜ ናብ ግዜ እናሓመቐ ይኸይድ ስለ ዘሎ፣ ስለዚ ናብ ተግባር ክኣትው ኣለዎ ብዝብል ኣንፈት ተዋሂቡ ይመስለኒ። ሰልፊ ተፀዊዑ። ነዚ ከፀውዑ ዝገበሩ ኢሚድየት ዝኾኑ ወይ ድማ ናይ ቀረባ ግዜ ፍፃመታት ኣብ ትግራይ በብመዓልቱ ይፍፀሙ ስለ ዘለዉ ብሓፈሻ እቲ ቤት ምኽሪ ሰላም ለውጢ ከም ውልቀይ እውን ኣሚነኡ ልሳተፍ ዘለኹ ኣብ ትግራይ ስር በቆስ ዝኾነ ናይ ስርዓት ለውጢ ክመፅእ ኣለዎ ዝብል እምነት ስለ ዘለኒ ናይቲ ቤት ምኽሪ ማኒፌስቶ እውን እንተሪኢኻዮ ኣብ ትግራይ ናይ ስር በቆስ ዝኾነ ናይ ስርዓት ለውጢ መፂኡ ህዝቢ ዝመረፆ ብዲሞክራሲያዊ ብዝኾነ መንገዲ ህዝቢ ዝመረፆ መንግስቲ ተጣይሹ ምስ መንግስቲ ፌዴራል ዘለዉ ፀገማት እውን ብሕጋዊ ብዝኾነ መንገዲ ብሕገ መንግስታዊ ብዝኾነ መንገዲ ክቕረፉ ኣለዎም ኢሉ ስለ ዝኣምን ናተይ እምነት እውን ንሱ ስለ ዝኾነ ኣብኡ ተሓቒፈ ኣብ ምንቅስቓስ ይግነይ። ስለዚ እዚ ማእኸል ገይሩ ናብቲ ስራሕ ክእተው ስለ ዝነበሮ እቲ ዋና ዕላምኡ እቲ ዓንተው ዝበልኩ እኳ ናይ ስርዓት ለውጢ ክመፅእ ኣለዎ ኢሉ ዝንቀሳቐስ ዋላ ይኹን ኣብዚ ሕዚ እዋን ካረንትሊ ዋላ ሕዚ ኣብዚ ሕዚ ኣብ ንዘራረበሉ ሰዓት እውን ኣብ ትግራይ ግፋ መናእሰይ ኣሎ፣ መሸጣ መናእሰይ ኣሎ፣ ናይ ሕጊ ኣራዊት ዝኾነ ሕግታት ፀዲቑ ህዝቢ ብሰላም ክነብር ክንቀሳቐስ ኣብ ዘይኽእለሉ ኩነታት በፂሑ ስለ ዘሎ እዚ ጠጠው ክብል ኢሉ እውን መንግስቲ ፌዴራል እውን ህዝቢ ትግራይ ይፀንት ይበርስ ስለ ዘሎ ሓላፍነቱ ክዋፃእ ህዝቢ ትግራይ ኣካል ህዝቢ ኢትዮጵያ እዩ። ትግራይ ክፋል ሰሜናዊ ኢትዮጵያ ስለ ዝኾነ መንግስቲ ፌዴራል ይኹን ኢሉ እውን ማሕበረሰብ ዓለም ህዝቢ ትግራይ ዝግበር ዘሎ ፀገም ዓገብ ክብልዎ ጠጠው ንክብል መንግስቲ ፌዴራል እውን ሓላፍነቱ ክዋፃእ ንኣብነት ምስ ካልኦት ዓድታት እትዋሰነሎም ኢትዮጵያ ምስ ካልኦት ጎረባብቲ ዓድታት እትዋሰነሎም ድንበራት ብሰራዊት ምክልኻል ሃገር እዮም ዝሕለዉ ዶባት። ኣብ ትግራይ ግን ልዕሊ 3 4 ዓመት ብዘይ ምንም ሓለዋ ካልኦት ናይ ደገ ሓይልታት ከም ድሌቶም እናወፁ እናኣተዉ ኣብ ማእኸል ውሽጢ ኣብ ኢትዮጵያ ኣትዮም ትግራይ ኣብ ኢትዮጵያ እያ እንተሄድና ኣብ ትግራይ ዝግበር ዘሎ ናይ ደገ ሓይሊ ኣትዩ ከም ድሌቱ ዝሕምዝቆ ኣብ ኢትዮጵያ ውሽጢ ኣትዩ ይሕምዝቆ ኣሎ ማለት እዩ። ስለዚ እዚ ጠጠው ንክብል ሓንሳእን ንሓዋርን ጠጠው ንክብል ብሕልፊ ድማ ምስቲ ናይ ኢትዮጵያ ታሪኻዊ ፀላኢ ዝኾነ ናይ ደገ ሓይሊ ፅምዶ ተባሂሉ ህዝቢ ይበሳበስ ስለ ዘሎ ንዚ ንጠጠው ንክብል መንግስቲ ፌዴራል እውን ሓላፍነቱ ክዋፃእ ካብ ዝተፈላለየ ኣንፈት ብቲ ዝነበረ ኲናት ካብ መረበቶም ካብቲ ዝነብሩሉ ከባቢ ዝተፈናቐሉ ወገናት ኣለዉ። ካብ ዘላምበሳ ሒዝካ ካብ ራያ ካብ ወልቃይት ምዕራብ ትግራይ እናተባሃለ ዝግለፅ ዝተፈናቐሉ ወገናት ኣለዉ። ስለዚ እዚኦም ናብቲ ዝነበርሉ ናብቲ ዝነብርሉ ናብቲ መረበቶም ከይምለሱ እቲ ኣብኡ ዘሎ ስርዓት ሆስተጅ ገይሩ ሒዝዎም ስለ ዘሎ እዚ ስጉምቲ ክወስድ ኣለዎ። ከም ትሕጃ ገይሩ ሒዝዎም ስለ ዘሎ ንውልቃውን ንጉጅላውን ረብሕኡ ክብል ከም ትሕጃ ሒዝዎም ስለ ዘሎ እዚ ንሓንሳእን ንሓዋርን ክፍታሕ ስለ ዘለዎ መንግስቲ ፌዴራል ኢዱ ከእቱ ሕጊ ናይ ምኽባር ስራሕ ክሰርሕ ዜጋታቱ ክሕልው ድሕነት ዜጋታቱ ድሕነት ተጋሩ ናይ ዝኾነ ሓይሊ ይኾነ ናይ ኣብ ሞያሌ ይሃሉ ኣብ ዛላምበሳ ይሃሉ ኣብ ዝኾነ ጫፍ እዚ ዓዲ ዘሎ ድሕነቱ ናይ ዝኾነ ናይ ውልቀ ሰብ ድሕነት እውን ብመንግስቲ ፌዴራል ስለ ዝሕለው ኣብ ትግራይ ዘሎ ህዝቢ እውን ይሳቀይ ስለ ዘሎ ይበርስ ስለ ዘሎ ስለዚ ሓላፍነቱ ክዋፃእ ኣለዎ ዝብል መልእኽቲ ንምምሕላፍ እዩ እቲ ሰልፊ ተፀዊዑ። እቲ መልእኽቲ እውን ብትኽክል ብጣዕሚ ብዝገርም ኩነታት ዕውት ሰልፊ እዩ ነይሩ። ልዕሊ 45 ሽሕ ህዝቢ ተሳቲፉሉ እቲ ሰላማዊ ሰልፊ። ከምቲ ዓንተው ትገልፆ ነበርካ እቲ ሰልፊ ናይ ተጋሩን ናይ ፈተውቲ ተጋሩን እዩ። ስለዚ ኣብ ኣዲስ ኣበባ ዝነብሩ ተጋሩ ተሳቲፎምሉ እዮም። ህዝቢ ትግራይ ኣብ ስቃይ እዩ ዘሎ። ስለዚ መንግስቲ ፌዴራል ክትገብሮ ዝግበአካ ሓላፍነት ተዋፃእ ዝብሉ ቃንዛ ህዝቢ ትግራይ ቃንዛና እዩ ዝብሉ ካልኦት ብሄረሰባት እውን ነይሮም። ከምቲ ዓንተው ዝበልክዎ ኤርትራውያን ኣሕዋትና እውን ተሳቲፎምሉ ነይሮም እዮም። ምናልባት ምስቲ እቲ ሰላማዊ ሰልፊ ቅድሚ ምክያዱ ምስ ተኻየደ ድሕሪኡ ከ እንታይ ይበሃል ነይሩ ዝብል ሓሳብ ንምልዓል ብጣዕሚ ብዝገርም ኩነታት ንስኻ እውን ገሊፅኻዮ ኢኻ። እቲ ሰልፊ ክካየድ እዩ ተባሂሉ ጭምጭምታ ምስ ወፀ ብዕሊ እውን ምስ ተገለፀ ንቀዳም ክካየድ እዩ ተባሂሉ ብዕሊ ምስ ተገለፀ ቅድሚ ክልተ ሰለስተ መዓልቲ ጀሚሩ ፕሮፓጋንዳ ወይ ድማ ወፍሪ ፀለመ እዮም ከካይድሉ ፈቲኖም። ብኣንፃሩ ግን ብልበለፀ እንደውም እቲ ህዝቢ ትኹረት ክገብረሉ ክኢሉ ማለት እዩ። ካብ ክልል ጀሚሩ ካብቲ ሕዚ ንባዕሉ ፕሬዚደንት እየ ኢሉ ዘሎ ደብረፅዮን ካብቲ ዘለዎ ቤት ፅሕፈት ጀሚሩ ናይቲ ትግራይ ቢሮ ኮሙኒኬሽን ጉዳያት መግለፂ ኣውፂኦምሉ ካብ ክልል ጀሚሩ ክሳብ ወረዳ እና እቶም ኣክቲቪስታቶም፣ እተን ዓበይቲ ሚድያታት፣ ኣብ ኢዶም ዘለዋ ዓበይቲ ሚድያታት ብዛዕባ እቲ ሰልፊ ዕዉት ንከይኸውን ብዙሕ ፕሮፓጋንዳ ሰሪሖም እዮም። ብውልቀ ሰብ ደረጃ እውን ኣብ ኣዲስ ኣበባ ዘሎ፣ ኣብ መቐለ ዘሎ፣ ዝኾነ ኣብ ትግራይ ዘሎ ቤተሰብ እንተልዩ፣ ከምዚ ዝበሃል ኣሎ፣ ኣብቲ ሰልፊ ከይትሳተፍ ተባሂሉ ብውልቀ ሰብ እውን ይድወለልና ከም ዝነበረ ንፈልጥ ኢና። ብኣንጻሩ ግን፣ እቲ ዓንተቦ ዝገልጾ ዝነበርኩ ክሳብ 45 ሽሕ ዝኣክል ህዝቢ ዝተሳተፈሉ ዕዉት ዝኾነ ሰልፊ ተኻይዱ እዩ። ኣብቲ ሰልፊ እውን ብጣዕሚ ብዝገርም ኩነታት፣ ተጋሩ ኣይኮኑን፣ ፎቶ ኣልዒልካ፣ እዚኦምስ መልክዖም እውን ተጋሩ ኣይመስልን እናተባሃለ ክሳብ ክንድኡ እዩ ተኸይኑ። ማለት ከምዚ ጌርካሲ፣ ከመይ ጌርካ ሰብ ክኣምነኒ እዩ ኢልካ ምሕሳብ ባዕሉ ክንደየናይ ኣብ ዕብዳን ከም ዘሎ እቲ ጉጅለ ዘርእየካ እዩ። ግን ከምቲ ዓንቶ ዝበልናዮ፣ እቲ ሰልፊ ናይ ተጋሩ ጥራሕ ኣይኮነ፣ ፈተውቲ ተጋሩ እውን ተሳተፍሉ ሰልፊ እዩ ነይሩ። ግን ብኣበል ተኸፊልዎም፣ ካብ ዝኾነ ክልል፣ ካብ ዝኾነ ብሄረሰብ ተጻዒኖም ዝመጹ እዮም። ተጋሩ ኣይኮኑን፣ መልክዖም እውን ተጋሩ ኣይመስሉን። ምናልባት ብሄረሰብ ምጽራሕ ኣገዳሲ እውን ስለ ዘይኮነ እምበር፣ ምስ ዝኾኑ ብሄረሰብ ኣተሓሒዝካ፣ እዚኦም ነዚ ከምዚ ዓይነት ብሄረሰብ ዝመስሉ እዮም እናተባሃለ ፕሮፓጋንዳ ይስራሕ ነይሩ። እቲ ሰልፊ ዕዉት ምንባሩ መርኣይ ድማ፣ ድሕሪ እቲ ሰልፊ ካብ ክልል ጀሚሩ ክሳብ ጣብያታት ህጹጽ ኣኼባ ተጸዊዑ፣ ኩለን ወረዳታት፣ ዞባታት ብዛዕባ እቲ ኣብ ኣዲስ ኣበባ ዝተኻየደ ሰልፊ ናይ ተጋሩ ኣይኮነን፣ ተጨውዩ እዩ፣ መንግስቲ ፌደራል ብሽም ተጋሩ ዝጸውዖ ሰልፊ እዩ፣ ስለዚ ናይ ተጋሩ ሰልፊ ኣይኮነን ተባሂሉ፣ ኩለን ወረዳታት ብዝበሃል መልክዑ ማለት እዩ፣ ካብ ክልል ጀሚሩ ኣንፈት ወሪዱ ማለት እዩ፣ መግለጺ ከውጽኣ ተገዲደን ማለት እዩ። ንዓይ ዘርእየኒ እቲ ሰልፊ ዕዉት ነይሩ ማለት እዩ። ብኻሊእ ኣበሃህላ፣ እቲ ዓንቶ ቤት ምኽሪ ሰላም ለውጢ ዝበልናዮ፣ ክንደየናይ ኣፍሪሕዎም ከም ዘሎ ዘርእየካ እዩ። ምናልባት ብዛዕባ እቲ ኣብኡ ዘሎ ሕብረት ዓንቶ ገሊጽናዮ ኢና። ጫፍ ኣፈላላይ ሓሳብ ዘለዎም፣ ድሌት ዘለዎም፣ ባህጊ ዘለዎም ይኹን ደኣ እምበር፣ ኣብ ሓደ ጥራሕ ግን ዝተስማምዑ ማለት እዩ። እዚ ህዝቢ ትግራይ፣ ናይ ህዝቢ ትግራይ ናይ ኩሎም ጸገማት ቁጽሪ ሓደ ፍልፍል እዚ ስርዓት እዚ እዩ ኢሎም ኣሚኖም፣ ዘለዎም ኣፈላላይ ንጎኒ ገዲፎም፣ ነዚ ስርዓት እዚ ኣብ ምእላይ ግን ኣብ ሓደ መጺኦም፣ ኣብ ታሪኽ እውን እቲ ዝዓበየ ህዝቢ ትግራይ ወይ ድማ ኤሊት ትግራይ ዝተኣከበሉ መድረኽ እዩ ኢልካ ምውሳድ ይከኣል። ሶ፣ እዚ ዘደንገጾም ይመስለኒ። ካብ ድሮ ጀሚሩ ክሳብ እቲ ቀረባ መዓልታት ዝተፈላለዩ ፕሮፓጋንዳታት ይስርሑ ነይሮም። ከም ውልቀይ ግን ንዓይ ዕዉት፣ ኣዝዩ ዕዉት፣ ብታሪኽ እውን ህዝቢ ብሕልፊ ካብ ትግራይ ወጻኢ ባዕሉ ተለዓዒሉ ብናይ ባዕሉ መተሓበርቲ፣ ብናይ ባዕሉ ኮዝ ተኣኪቡ ድምፁ ለስምዐሉ ሰልፊ ነይሩ ምባል ይከኣል። ሰላማዊ ሰልፊ እንድዩ። ሰላማዊ ሰልፊስ ብሰላም ዝግበር ሰልፊ እዩ። እቲ ሰልፊ ንሱ ከዓ ኣብ ትግራይ ሰላም ይሃሉ፣ ግፋ ደው ይበል እዩ። መናእሰይሲ ናብ ናይ ዕለታዊ ስርሖም ምስ ወፁስ ንሶም ከይፈቐዱ፣ ከይደለዩ፣ ቤተሰቦም እውን ከይፈቐዱ ወይ ናበይ ኣትዮም እኳስ ከይፈለጡ፣ ቤተሰቦም ናበይ ከም ዝኸዱ ከይፈለጡስ ጨዊኻ ምውሳድ ማለት ዝኸፍአ ውድቀት እንድዩ እዚ ባዕሉ። ስለዚ ንዕኡ ደው ይበል እዩ እቲ ሰላማዊ ሰልፊ ነይሩ። ንምንታይ ግን ክንድኡ ኣደንጊፅዎም? ሓደ እቲ ዝበልካዮ እቲ ንእንትና ኣይመስሉን ከምዚ ገለ ዝብል ብጣዕሚ ወሪድካ ታሕቲ ወሪድካስ፣ ማለት ኣብ ኢትዮጵያ ዘሎ እቲ ሓበሻስ መብዛሕትኡ ዝመሳሰል መልክዕ እዩ ዘለዎ። እቲ ሓደ ካብቲ ሓደ ዝበልፅ ወይ ዝንእስ ገለ ኣይኮነንና። ግን ማዕረ ክንድዚ ወሪዶም ከምኡ ከፅላእልእዎ ዝሞከሩ ብኣመራርሓም ደረጃ በብቦትኡ ሕዚ ብፍላይ ኣብቲ ሎሚ ቅነ ዝካየድ ዘሎ መድረኽሲ ኩሎም ኣመራርሓታት ሰልፊ ዳርጋ ኣልዒሎሞ እዮም እና ናይ ምፅልእላእ ነገራት እና ኣይቶ ጌታቸው ረዳ ሽዑ ኣብቲ መድረኽ ንሱ ኣብቲ ሰልፊ ንሱ ኣብ ዘስምዖ መደረ እዚ ሰልፊ እዚ ኣብ ኣዲስ ኣበባ ዝካየድ ዘሎ ኣብ መቐለ ምግባር ወይ ምክያድ ስለ ዘይተኻእለ እዩ ዝብል ኣፅንኦት ሂቡ ኣሎ እና ኣብ ትግራይ ሰላማዊ ቃልሲ ምቅላስ ከም ዘይከኣል ንኣቶ ጌታቸው ረዳና ጀነራል ፃድቃን መርኣያታት እዮም ኖርማሊ እና ምክንያቱም እቲ ግዜያዊ ምምሕዳር እቶም ኣብ ፕሪቶርያ ከይዶም ተሰማሚዖም ድሕሪኡ ናብ ስልጣን መፂኦም የመሓድሩ ኣብ ዝነበሩሉ እዋን ኖ ንስኻትኩም እማ ኩል ግዜ ባርያ ኣገልገልቲ ኮንኩም ኢኹም ክትቕፅሉ ትኽእሉ እምበር መራሕቲ ምዃን ኣይትኽእሉን ብዝመስል መልክዑ ኣብ ሽረስ ከምዚ ብጫማ ናብ ደቂ ኣንስትዮ ከምዚኣ ሰንጒኻ ከተፈራርሖ ምሕሳብ ኣይተለመደን። ሶ እቲ ሰላማዊ ቃልሲ ዝነበረ ተሓቢርካ ምሳኻ በረኻ ድረስ ወፂኡ ተቓሊሱ መፂኡ እቲ ኣብ ስምምዕ ኩሉ ወዲኡ እቲ ቦታ ምስ ሓዘ ሓጊዝካ ሓብሒብካ ንቕድሚት ምስ ኢትዮጵያ ኣብ ክንዲ ምቕፃል ንድሕሪት ናይ ምንስሓብና ናይ ገዛኢን ተገዛኢን ዝመስል ነገር ኖ ንስኻ እኮ ኩል ግዜ ንዓና ዓጃቢ ኦር ድምፂ ኮንካ ንሶም ዝደልይዎ እምበር መራሒ ምዃን ኣይትኽእልን ዝመስል መልክዑ እዩ ክሳብ ክወፅእ ከሎስ ኦልሞስት ብስግኣት እዩ ወፂኡ ንህይወቱ ማለት እዩ። እና ስለዚ ሰላማዊ ቃልሲ እዩ ሕዚ ዝቃለስ ዘሎ። ንምንታይ ማዕረ ክንድዚ ሰላማዊ ቃልሲ ይፈርሑ? ሕዚ እቲ ዋላ ካብቲ እቲ ናይ መወዳእታ ናይ ሰልፊ ነልዕሎም ቅድሚኡ ዝነበሩ ናይ ሰላማዊ ቃልስታት ብዝተፈላለየ መንገዲ እናተጨወዩ፣ ዝተፈለየ ሓሳብ ዘለዎ ትግራይ ሃም ድሌቱ ከይነብር ከይንቀሳቐስ፣ ዝተፈለየ ሕዚ ብልሙድ ዝተፈለየ ሓሳብ ዘለዎ ይበሃል። ግን ድሓር ከም ናተይ ርድኢት ግን ዝተፈለየ ሓሳብ ከይኮነሲ ዝሐሸ ሓሳብ ዘለዎ እዩ። ዝሐሸ ሓሳብ ዘለዎ ካብ እቲ ናይ ዋላ ካብቲ ናይ ብረታዊ ቃልሲ ጀሚርካ እንተሪኢኻ፣ እቲ ታሪኾም ተንብቦ ተለኻ፣ ትሰምዖ እንተለኻ፣ ኣብቲ ብረታዊ ቃልሲ እውን ካብኦም ዝሐሸ ሓሳብ ዘለዎም እናቐንፀሉ እናጠፍኡ ወይ ደፊኦም ንደገ ክወፁ እናገበሩ ልመፁ፣ ዳሕራይ እቲ መንግስትነት ምስ ተቋፀሩ እውን እቲ ናይ 93 ዝክሮ ኢና፣ ናይ ጻድቃን፣ ስየ፣ ገብሩ ኣስራት ልወፅሉ መንገዲ። 69 ኣፈላላይ ፈጢሮም፣ 77 ኣፈላላይ ፈጢሮም፣ ድሕሪኡ 93 እውን ምስ ድሕሪ ኢትዮ ኤርትራ እቲ ዝነበረ ኩናት ይገምገም ኣይገምገም ብዝብል ፈጢሮም እናበሉ ክሳብ ሕዚ በዓል ኣቶ ጌታቸው ረዳ ዝወፅሉ ጉባኤ ኣካይዶም ናይ ምንፃልና እናተነፃፀልካ ናይ ምኻድ። ሶ ብእንትን ዘይምእማን፣ ብሓሳብ ኣሚንካስ ሓቢርካ ክንዲ ምቕፃልስ ዝውቃዕ ወቂዕኻ ምብራር ዓይነት። ተቐቢልካ ወይ ኣሚንካ ዘይምቕፃል ወይ ሕዚ ሓሳብ ላብ ጠረጴዛ ትመፅእ ተለኻ ወይ ትቕበል ኢኻ ወይ ተቐብል ኢኻ፣ ወይ ትኣምን ኢኻ ወይ ተእምን ኢኻ። እዚ ግን ፍፁም ኣይቕበልዎን ካብ ኣፈጣጥሮም ጀሚሩ ማለት እዩ። እቲ ሓንቲ ትገልፆ ነበርካ ካብቲ ብረታዊ ቃልሲ ጀሚሩ ዝተፈለየ ሓሳብ ብዝብል ዝግለፅ ብዝተፈላለየ መንገዲ ዝሐሸ ሓሳብ ዘለዎም እዮም እናተደፉ መፂኦም። ኣብቲ ናይ 93 እንተሪና ሕዚ እዞም ዓንቶ ዝገለፅናዮም ዝወፅሉ መንገዲ ኖ፣ ብሕልፊ ምስ ናይ ሻዕብያ ስርዓት ተታሒዞም እዚ ስርዓት እዚ ክእለ ኣለዎ፣ እንድሕር ዘይተኣልዩ መሊሱ ክወግአና እዩ። ወይ ብሕልፊ ድማ ህዝቢ ትግራይ ጫፍ ቦርደር እውን ስለ ዘሎ ምስ ዓጋም ዝተፀግዐ ቆልቋል እናነብዐ ከም ዝነብር፣ እናደመየ ከም ዝነብር፣ ንሕና እውን እናደመይና ኢና ክነብር፣ ብብልተ 5 ዓመት ድዩ 10 ዓመት ድዩ ክወግአና እዩ። በዛ ኣጋጣሚ እዚ ድማ ኦረዲ ባዕሉ ወሪርና ስለ ዘሎ እቲ ትማሊ ዝፈፀምናዮ ጌጋ ብሕልፊ ምስቲ ናይ ዓሰብ ወደብ ተተሓሒዙ ትማሊ ጌጋ ፈፂምና ኢና። ሕዚ ግን ባዕሉ ወሪርና ስለ ዘሎ በዛ ኣጋጣሚ እዚ እቲ ስርዓት እውን ንእለዮ፣ እቲ ትማሊ ሕሊፍና ዝሃብናዮ ኣብ ዘይ ስልጣንና ኣብ ዘይ ማንዴትና ህዝቢ ኢትዮጵያ እውን ብዛዕባ ዓሰብ ወደብ ምውሳድ ወይ ኢትዮጵያ ላንድሎክ ምግባር፣ ባሕሪ ኣልባ ምግባር ህዝቢ ኢትዮጵያ ሓሳቡ ኣይሃበሉን። ሪፈረንደም እውን ኣይተኻየደን። በዓልቶም ግዜያዊ ምምሕዳር ወይ ድማ ግዜያዊ መሸጋገሪ መንግስቲ ኣብ ዝነበርሉ ሙሉእ ንሙሉእ ብህዝቢ ተመሪፆም መንግስትነቶም ካብ ዘይረጋገፅሉ ሰዓት ኣሕሊፎም ዝሃብዎ እዩ። ስለዚ እዚ ትማሊ ዝፈፀምናዮ ጌጋ ሕዚ በዚ ኣጋጣሚ እዚ ንህዝቢ ኢትዮጵያ ንክሓስ፣ እቲ ባሕሪ ናብ ኢትዮጵያ ንመልሶ ብዝብል ሓሳብ እና ካልኦት ምኽንያታት ኣልዒሎም እዮም እቲ ኣፈላላይ መፅዩ። ሶ እዚ ሓሳብ እዚ ንግዚኡ ኣብቲ ሽዑ እዋን ተቐባልነት ስለ ዘይረኸበ ብዝተፈላለየ መንገዲ ተደፊኦም ክወፁ ተገይሮም። Which is ግን እቲ ትማሊ በዓል ፃድቃን በዓል ስየ ዘልዕልዎ ዝነበሩ ግን ሕዚ ሓቂ ኮይኑ መፅዩ። እቲ ስርዓት እውን መፅዩ መሊሱ ንህዝቢ ትግራይ ንህዝቢ ኢትዮጵያ ወጊኡ። እቲ ባሕሪ ዝምልከት ድማ ሕዚ ሃገራዊ ኣጀንዳ ኮይኑ መፅዩ ኣሎ። ስለዚ ትማሊ ጌጋ ነይሩ ማለት እዩ። ናቶም ሓሳብ ግን ናይቶም ዝተደፍኡ ሰባት ሓሳብ ግን ትኽክል ነይሩ ማለት እዩ። ስለዚ እዚ ዘይኣምንሉ ምኽንያት ኩሉ ግዜ ልዕልነት እንድሕር ለሚድካ ማዕረ ምዃን ከምዚ ባርነት ጌርካ ኢኻ ትወስዶ። ወይለለ ትግራይ ናይ ተጋሩ እንትኾነሉ ዕድል ክፍጠር እዩ። መናእሰይ እንድሕር ኣምፂኻ ወይ ናብ ብሰላማዊ ብዝኾነ መንገዲ ፀጋማትካ እንድሕር ትፈትሕ እንድሕር ኮይንካ ትግራይ ናይ ተጋሩ ክትኾን እያ ማለት እዩ። እዚ ድማ ኣይፈቅዱን ወይ ብተፈጥሮ ድዩ ወይ ብዝኾነ መንገዲ ክሞቱ ኣለዎም ክጠፍኡ ኣለዎም እምበር ብህይወት እናሃለዩ ኣነ ዘይመርሓ ዓዲ ትፍረስ ትበተን ዝብሉ ዝነበሩ ኣካላት ምናልባት ኣብቲ ዳሕራይ ክነልዕሎ ንኾን ንኽእል ኢና። ማለት ምስ ኢትዮጵያ ምቕፃልን ዘይምቕፃል፣ ምስ ኢትዮጵያስ ምቕፃል ኣየድልየናን ኢሎም ዋላ ሓንቲ መዓልቲ ተናጊሮም ኣይፈልጡን። ንሕና ለይንመርሓ ኢትዮጵያ ግን ክትፈርስ ኣለዋ ወይ ለለ ብዝተፈላለዩ መንገድታት ኣደናጊርና መሊስና ኢትዮጵያ ክንገዝኣ ኣለና ዝብል ሓሳብ እዩ ዘለዎም። ኣብቲ ናይ ሎሚ መድረኻት እውን ብቶም በዓል መንጀሪኖ እንሰምዖም ዘለና ኣገላልፃታት ንዑ እዩ ዘመላኽተካ። ሕዚ እውን ተሓዚሎም ክኣቱ ኣዲስ ኣበባ ክቋፀሩ፣ ኣራት ኪሎ ክቋፀሩ፣ ኣትዮም እውን ገበርቲ ሓደግቲ፣ እቲ ኣፐር ሃንድ ወይ እቲ ላዕለዋይነት ናይ ገባራይ ሓደጋይ ናይ ምዃን እቲ ትማሊ 27 ዓመት ዝገብርዎ ዝነበሩ እሱ መሊሶም ክገብሩ እዮም ልፅዕሩ ዘለዉ። ኦኬ፣ ሕዚ ኣብ ዝሓለፉ ከም ዝረኣናዮ ኣብ ዝሓለፈ ኲናት ብርክት ዝበለ ህዝቢ፣ መንእሰይ ተወዲኡ እዩ፣ ብርክት ዝበለ ንብረት ዓንዩ እዩ፣ ማሕበራዊ ምብጥጣሳት ኣጋጢሞም እዮም ኣብ መንጎ ህዝብታት። ኣብ ኢትዮጵያ፣ ኣብ ኢኮኖሚ ኢትዮጵያ ብሓፈሻ እውን ብፍላይ ኣብቶም ኣብ ሰለስቲኦም ከባብታት ድማ ክልል ትግራይ፣ ክልል ኣምሓራን ክልል ዓፋርን እውን ፀገማት፣ ብርክት ዝበሉ ፀገማት እዮም ተራእዮም። ብሓፈሻ ከም ሃገር እውን ናይ ኢኮኖሚ ፀቕጢ ክፈጥር ገይርዎ እዩ እና ልዕሊ ኩሉ ግን ህይወት መናእሰይ ቀዚፉ እዩ። ስለዚ ሕዚ ብውዕሊ ፕሪቶርያ ተሰማሚዖም ኣትሊስት ናይ ህይወት ሰባት፣ በብዕለቱ ዝረግፍ ዝነበረ ህይወት መንእሰይ ክድሕን ወይ ክተርፍ ተገይሩ እዩ። ዝተፈላለዩ መሰረተ ልምዓታት እውን ናብ ነበርዎ ናብ ንቡር ተመሊሶም እቲ ክልል እናቐፀለ እዩ ነይሩና። ስለዚ እዞም ሰባት እዚኦም እቲ ናይቶም ብፍላይ ናይ ጌታቸው ይኹን ናይ ታደሰ ወረደ ግዜያዊ ምሕዳር ሓጊዝካ ኣብ ዝሓለፈ ኣብ ኢትዮጵያ መረፃ ተገይሩ ኢና ናብቲ መረፃ ኣቲኻ ምርጫ ተገይሩ ልክዕ ከም ካልኦት ክልላት ትግራይ ሓቢራ ናብቲ ሕገ መንግስቲ ተመሊሳ፣ ተወከልታ እውን ኣብ ባይቶ ፌዴሬሽን ኣብ ባይቶ ወከልቲ ህዝቢ እውን ከምኡ እውን ልክዕ እቲ ስልጣን ክበፅሖም ዝግብኦ ተጋሩ ኣብ ማእኸል ዓዲ መፂኦም ስልጣን ሸር ገይሮም፣ ትግራይ ናብ ሰላማዊ ኩነታት እና ምስ ካልኦት ኢትዮጵያውያን ሓቢርካ ብኢኮኖሚ ትምዕብለሉ፣ እቲ ኣብ ማእኸል ኢትዮጵያ ዝግበሩ ዘለዉ መሰረተ ልምዓታት ብምልኦም ኣብ ትግራይ እውን ሙሉእ ብሙሉእ ንክካየዱ ምግባር እናተኻእለ ንምንታይ እዮም ንድሕሪት ዘንሳሕቡ ዘለዉ? እንታይ እዩ ፀገሞም? እንታይ እዩ ድሌቶም? እሺ። ዓንቶ ዝገለፅዎ እንታይ እዩ? ሕዚ እቲ ልዕልነት እንድሕር ለሚድካ፣ መዓርነት ባርነት መሲሉ ዝረአየካ። ስለዚ እንድሕር እሱ መፂኡ እቲ ዓንቶ ትብሎ ዝነበርካ ውዕሊ ፕሪቶርያ እንድሕር ተፈፂሙ፣ ተሓታትነት ክመፅእ እዩ። እቲ ናይ ዲሞክራሲ ስርዓት እውን ኤክሰርሳይዝ ምግባር ተጀሚሩ ነይሩ እዩ። ንኣብነት ሕዚ ኣብቲ ናይ ግዜ ጌታቸው ረዳ ልሐሸ ናይ ሰባት ብነፃነት መሰሎም ናይ ምዝራብ መሰሎም ተጠቒሞም ሓሳቦም ብነፃነት ይገልፁ ነይሮም። ኦኬ፣ ዋላ መሰለ ይኹን ክሳብ ንፕሬዚደንት ዝኣክል ጫማ ኣውፂኻ ምውርዋር ክሳብ ክንድኡ ተበፂሑ ነይሩ እዩ። ሶ እዚ እቲ ህዝቢ ዲሞክራሲ ላለመደ ክኸድ እዩ ማለት እዩ። ዲሞክራሲ ላለመደ እንድሕር ከይዱ፣ እቲ መሰረተ ልምዓት እውን ብመንግስቲ ፌዴራል ድዩ ብዓለም ለኸ ገበር ሰናይ ድዩ እቲ ለዓኖ ከም ጣዓንቶ ዝበልካዮ ኣብ ትግራይ ለዓኖ ናይ ፌዴራል ሃፍቲ እዩ። እቲ ኣብ ትግራይ ልሞተ ካብ ማእኸል ዓዲ ከይዱ ድዩ ኣብኡ ልሞተ ኢትዮጵያዊ፣ ኣፍተር ኦል ከይዱ ከይዱ ኢትዮጵያዊ። ስለዚ ማዕርነት ክመፅእ እዩ፣ ኢን ሚን ክመፅእ እዩ፣ ዲሞክራሲ ክመፅእ እዩ። ዲሞክራሲ ትመፅእ ተሎ ድማ ምልማዕ ክመፅእ እዩ። ንቕሓት ሕልናኻ እናሰፍሐ ክኸድ እዩ። ንቕሓት ሕልናኻ ክሰፍሕ እንተሎ ወይ ለለ ሃፍቲ ላፈጠርካ ትኸድ ተለኻ ድማ ናይ ምሕታት ዕድልኻ ላሰፍሐ ክኸድ እዩ ማለት እዩ። ምሕታት ትጅመር እንተሎ እቲ ለጥፈአ ሰብ ትማሊ ኣጥፊእኻ ነይርካ ወይ ለለ ኣልግሰለይ ክመፅእ እዩ። ከምኡ ተጀሚሩ ነይሩ ኣብቲ ናይ ግዜ ጌታቸው ረዳ። ዋላ ብዙሓት ሕማቓት እንተነበርዎ ብመሰር ንደቂ ሰባት ወይ ንተጋሩ መሰል ሂብካ ከም ድሌቶም ክንቀሳቐሱ ክዛረቡ ልሐሸ ምንቅስቃስ ነይሩ ኣብ ታሪክ ትግራይ ኢልካ ምግላፅ ይከኣል። ስለዚ እዚ ብጣዕሚ ኣፍሪሕዎም። ተሓታትነት ክመፅእ እዩ። እተን ናይ ህልውናኦም ምኽንያት ዝኾና ናይ ኢኮኖሚ ዓንዲ ሕቆ ዝኾና ፍልፍል ትካላት ኣለዋ። እሰን ክምንዝዑ እዮም፣ ክሕደጉ እዮም፣ ናይ ህዝቢ ሃፍቲ ክኾና እየን። ተጋሩ ካብ ጫፍ ኣላማጣ ጀሚሩ ኣብታ ትግራይ ትበሃል ክልል ተወላዲ ዝኾነ ብሞይኡ ኣብተን ትካላት ክቁፀሩ እዮም። ከምኡ ዓይነት ክፍጠር እንተሎ ድማ እቲ ናቶም ህልውና፣ እቲ ናቶም ሪሌቫንስነት ወይ እቲ ናቶም ፅዕንቶ ናይ ምፍጣር፣ እቲ ናቶም ናይ ወሳናይነት ተኣይሽሙ ላጠፍአ ክኸድ እዩ ማለት እዩ። እሶም እውን ላተረስዑ ክኸዱ እዮም። ኣፍተር ኦል ከይዶም ከይዶም ከምቲ ዓንቶ ዝበልካዮ ኣብ ክልል ኣምሓራ ድዩ ኣብ ክልል ዓፋር ድዩ ዊዝን ኣብ ትግራይ ዝተፈፀመ ገበን እውን ክሕተቱ እዮም። ስለዚ ካብ ተሓታትነት ንምምላጥ እንታይ ክትገብር ኣለካ? ኩሉ ግዜ ኣብ ዕግርግር ክትነብር ኣለካ ማለት እዩ። ትግራይ ከይትረጋጋዕ፣ ሴትል ከይገብር፣ እቲ ህዝቢ ናብ ስርሑ ከይምለስ፣ ናብ ትምህርቱ ከይምለስ፣ ናብ ሕርሽኡ ከይምለስ፣ ናብ ንግዱ ከይምለስ፣ ምስ ማእኸል ዓዲ ዘሎ ኢንቴግሬሽን እውን ከይፍጠር እንታይ ትገብር ኣለካ? ኩሉ ግዜ ዕግርግር ትፈጥር ኣለካ ማለት እዩ። እሱ እዮም ድማ ገይሮሞ። ሶ እቲ ዋና ከይዱ ከይዱ ናይዚ ሕዚ ዘልዕልካዮ ሕቶ ዋና ምክንያት ተሓታትነት ከይረጋገፅ፣ ከይሕተቱ፣ እቲ ዝለመድዎ ረብሓ ከይምንጠሉ፣ እቲ ዝለመድዎ ልዕልነት እውን ማዕረ ከይኾኑ፣ ከይዱ ከይዱ ድማ ትግራይ ናይ ተጋሩ ከይትኸውን ናይ ውልቆም ክትኸውን ብዘለዎም ክሳብ ሞት ዝብል ሕልሚ ንምግሃድ ዝገበርዎ ሰይጣናዊ ምንቅስቃስ እዩ ኢልካ ምግላፅ ይከኣል። ኣብ ምክትታል ይህን ምሂን ኢኹም ትርከቡ ክቡራት ተኸታተልቲ። ምስ ጋዜጠኛ ቸኮል ኣለሙ ዝተፈላለዩ እዋናዊ ዛዕባታት እናልዓልና እናዕለልና ኢና ዘለና። ፅቡቓት ሓሳባት ትረኽቡ ትኾኑ ኢለ ተስፋ ይገብር። ሕዚ እውን ምሳና ፅንሑ። ኦኬ፣ ሕዚ ኣቐዲምና ኣብቶም ሕንፍሽፍሻት ከም ዝገለፅናዮ ኣብ ናይ በዓል ምስ ገሰሰው ኣየለ ኣብ ዝነበረ ኣፈላላይ፣ ፀኒሖም ንዶክተር ኣረጋዊ ክወፁ ከለዉ፣ ፀኒሖም ከዓ እዚ ናይ 93 ንስየን ጀነራል ፃድቃን ገለ ክወፁ ከለዉ፣ ባይዘወይ 81 እውን ንገብረ መድህን ኣርኣያን ኣብርሃም ያየህ ዝበሃሉ መራሕቲ መፂኦም እንደውም ንኢትዮጵያ ቴሌቪዥን ዝሃብዎ ቃለ መሕትት ኣሎ ብዛዕባ ህወሓት ማለት ከመይ ኣንፃር ኢትዮጵያ ወይ ንኤርትራ ዝቃለስ እዩ ምባል ክሳብ ዝከኣል ዓይነት ዝገለፅዎም ሓሳባት ኣለዉ ክሳብ ሕዚ። እና ሕዚ ኣብ ቀረባ ኣብዚ ዝካየድ ዘሎ መድረኻት እውን ኣብ ተንቤን ኣብ ዝነበረ መድረኽ ተኽላይ ገብረ መድህን ዓሰብ መንግስቲ ኢትዮጵያስ ንዓሰብ ይደሊ ነይሩ፣ ብምክንያት ዓሰብ እውን ዝጀመሮ ምንቅስቃሳት ነይሩ፣ እቲ ፅምዶ ምስ ጀመርና ግን እቲ ናይ ዓሰብ ሕቶ ክረግእ ተገይሩ ኣሎ እና ዓሰብ ክወስድ የብሉን ዝመስል ይዛረብ ነይሩና። ሶ ንኢትዮጵያ ድዩ ዝቃለስ ዘሎ? ንኢትዮጵያን ትግራይ ኣካል ኢትዮጵያ፣ ተጋሩ ኢትዮጵያውያን እዮም። ብዙሕ ኣባሓጎታቶም ዋጋ ከፊሎም ንኢትዮጵያ ምስቱም ልክዕ ከም ካልኦት ኢትዮጵያውያን ዘፅንሕዋ እያ። እንደውም እቲ ዝበዝሕ ናይ እንታይ ሽሙ ፀገማት ዝፍጠር ነበረ ኩናት ዓድዋ ሓዊስካስ ኣብ ትግራይ እዩ። ስለዚ መሰረት እያ ምባል ትኽእል ኢኻና። ስለዚ እዞም ሰባት እዚኦም ንኤርትራ ድዮም ዝቃለሱ ወይስ ንኢትዮጵያ እዮም ዝብል፣ ንምንታይ ዓሰብ ናብ ኢትዮጵያ ክምለስ እዩ ምባሉ እንታይ እዩ ኣንገብጊብዎ? ካልኦቶም እውን ቅድሚ ሕዚ እቶም ኣመራርሓ ናይ እዛ ሕዚ ዘላ እዛ ዘይሕጋዊ ጉጅለ ኣብ ሚድያታት ቀሪቦምስ መብዛሕትኡ ንኤርትራ ሉዓላውነት ኤርትራ የስግኦም ይሕስቦም፣ ንሉዓላውነት ኤርትራ ከም ዝተቃለሱ ፊል ይገብሩ እና ጉዳይ ዓሰብ እውን ኖ በቃ ኣንጻር መንግስቲ ኢትዮጵያ ወይ ኣንጻር ኢትዮጵያውያን ኮይኖምስ ምስ ሻዕብያ ኮይኖም ክቃለሱ ብዝመስል መልክዑ ቅድም ከም ዝገለጽከዮ ኣብ ብርጌድ ንሓመዱ ኤርትራውያን ኮይኖም እኳስ ሙቹዋል በነፊት ብዝኾነ መልክዑ ናይ ሓበራዊ ረብሓ ኣብ ዝህሉ መልክዑስ ኢትዮጵያ ዓሰብ ክትጥቀመሉ ይግባእ ኢሎም እዮም ዝኣምኑ። ብርክት ዝበሉ ናቶም ኣመራርሓ ሚድያታት ቀሪቦም ይዛረቡ እዮም። ኤርትራ ክትምዕብል ትኽእል ምስ ኢትዮጵያ እንተተስማዕሚዓ እዩ። ምክንያቱም ሕዚ ዑና ዳርጋ ክትብላ ትኽእል ተዓጽያ በይና እያ ትነብርና። ኣብ ኢትዮጵያ ልዕሊ 130 ሚልዮን ህዝቢ ይነብር እዩ። ሶ ምስዚ ህዝቢ እዚስ ዝሽየጥ ነገር ሒዝካ እኳ ተቐሪብካ ተጠቃሚ ኢኻ ትኸውንና። ብሓባር ተጠቂምናስ ክንዓቢ ክንምዕብል ኣለና እዮም ዝብሉ። ከምኡ ዝብሉ ኤርትራውያን እናሃለውስ ኣብ ትግራይ ዝነብሩ ናይ መራሕቲ ትግራይ ኢሎም ንባዕሎም ዝሰየሙ ግን ኣንጻር ኢትዮጵያ ግን ንሉዓላውነት ኤርትራ ኢና እሞ ንሉዓላውነት ኤርትራ ከዓ እቲ ኤርትራም ኤርትራውያን ዘይነብሩላ ኮይና እያ እና ንሻዕብያ ኢና ንውግን ዘብሎም እንታይ እዩ እቲ ምክንያቶም? ኣብዚ ሕዚ እቲ ብዙሕ ግዜ ክሳብ ቀረባ ግዜ ንመብዛሕትኦም ናይ ተጋሩ ኢሊታት ለይተበርሀሎም ነበረ፣ ግን ዝበዝሕ መንእሰይ ብሕልፊ ሕዚ ላተረድኦ ልመፀ ነገር እንተልዩ እዚ ሓቂ እዚ ሕዚ ልትብሎ ዘለኻ እዩ። ማለት ካብ ህዝቢ፣ ካብ ኣብራክ ህዝቢ ትግራይ ልወፀ፣ ብኻሊእ ኣባህላ ከምቲ ዝበልካዮ፣ እታ ኢትዮጵያ ልትበሃል ዓዲሲ መብዛሕትኦም ናይ ኢትዮጵያ መግለፅታት ተባሂሎም ልትግለፀሎም ኣብ ትግራይ መሰረቶም ዝገበሩ እዮም። ብሃይማኖት፣ ብባህሊ፣ ብኩሉ ነገር እቲ ዓንተቦ ትብሎ ዝነበርካ እቲ ናይ ሉዓላውነት ኢትዮጵያ ናይ ምኽባር ኣብ ዝግበሩ ዝነበሩ ገድልታት እውን መብዛሕትኦም ኣብ ትግራይ እዮም። እቲ ህዝቢ ትግራይ ዝገበሮ ኮንትሪቢሽኑ ይፍለጥ እዩ። እዚ ኮይኑ እናሃለወ ንምንታይ እዮም እዞም ጉጅለ እዚኦም ካብ ረብሓ ህዝቢ ትግራይ ረብሓ ህዝቢ ኤርትራ ዘገድሶም? ረብሓ ህዝቢ ኤርትራማ ኣይኮነን፣ ባይዘወይ ረብሓ ሻዕብያ ኢና ክንብሎ። ረብሓ ሻዕብያ ኢና ክንብሎ። ህዝቢ ኤርትራማ ክጥቀም ዝግብኦ ነይሩ ክፉት ተዝኾነሉ፣ ክልቲኤን ሃገራት ሰላም ኮይነን ካብን ናብን ከም ድላዩ ተዝንቀሳቐስ፣ ኣብ ኢትዮጵያ ክረኽቦ ዝግብኦ ረብሓ ረኺቡ ኢትዮጵያውያን እውን ኣብኡ ክረኽብዎ ተዝኾን እዩ። ግን ሻዕብያ ዓጽዩ ሒዝዎ ዘሎ ይጥቀመሉ ኣሎ ድዩ? ክልተ ወደብ ኣለዎ፣ ግን ምንም ጥቕሚ የብሎምን። ናይ ካብ ኢትዮጵያ ብጅቡቲ ኢትዮጵያ ተእትዎ ንብረት እኮ እዮም ንኤርትራ ሙቭ እናተገበረ ዝንቀሳቐስ ዝኸይድ ዘሎ። ብትኽክል። ስለዚ ማለት እንታይ እዩ ኢልካ ክትሓትት ከለኻ ክፍጠሩ እንተለዉ ካብ መፈጠሮም ሕዚ ዝሽቅጠሉ ኣለዉ። እንተ ረብሓ ህዝቢ ትግራይና ቃልሲ ኣካይድና፣ ብረታዊ ቃልሲ ኣካይድና፣ ረብሓ ህዝቢ ትግራይ ኣረጋጊፅና፣ ካብቲ ዝነበሮ ናይ ድኽነት፣ ናይ ትምህርቲ፣ ናይ ብዙሕ ነገር ሓራ ኣውፂእናዮ ኢሎም ብሽሙ ዝሽቅጥዎ ነገር ኣሎ። እቲ ሓቂ ግን ንሱ ኣይኮነን። ክትፍጠሩ እንተለዉ እውን ቅድሚ 1967 ዓመተ ምህረት ክፍጠሩ እንተለዉ፣ ወርሒ የካቲት ዕለት 11 ደደቢት ከይድና ብረታዊ ቃልሲ ጀሚርና ግዛዕ ገለ ዝብልዎ ነገር ኣሎ። ብመፅሓፍ እውን ተንብቦ፣ ብቶም ተጋደልቲ እውን ትሰምዖ፣ እሱ እውን ኢና እናሰማዕና ዓቢና። ግን ዳሕራይ ክተፃሪ ተለኻ፣ ታሪክ ክተንብብ ተለኻ፣ ካብቶም ሓቀኛ ከይሸፈኑ እቲ ታሪክ ብሕልፊ ኣብቲ መጀመርያ ኣካባቢ ዝነበሩ ክትሰምዕ እንተለኻ ግን ንኣብነት ቅድሚ 1967 ወርሒ ለካቲት ኣቢሉ ካብ ሕዳር፣ ታሕሳስ፣ ጥሪ ከባቢ ኣቢሎም ናብ ኤርትራ ከይዶም ሽዑ ሻዕብያ ኣብ ዝቆፃፀሮም ዝነበሩ ናይ ሓራ መሬት ዝበሃሉ ቦታታት ስልጠና ይወስዱ፣ ወታደራዊ ፖለቲካዊ ስልጠና ይወስዱ ነይሮም። ድሕሪኡ እቲ ስልጠና እሱ ምስ ወሰዱ እዮም ብኤርትራ ገይሮም ንደደቢት በረኻ ወሪዶም ጥይት ተኩስና፣ ድሕሪኡ እቲ ቃልሲ ኣሃዱ ኢልና ጀሚርና ኢሎም ተኣሽሙ ዝገብሩ። ይኹን ደኣ እምበር ሽዑ ትጅምር እንተሎ እውን ሪፐብሊክ ኦፍ ትግራይ ወይ ድማ ሃገረ ትግራይ ኢሎም ቃልሲ ጀሚሮም እዩ ዝበሃል። መፅሓፍ እውን ኣለዎም። እቲ ሰነዳት ትርኢ ተለኻ፣ ተገላብጥ ተለኻ ንሃገረ ትግራይ ኢልና ኢና ቃልሲ ጀሚርና ኢሎም ተኣሽሙ ይገብሩ። ይኹን ደኣ እምበር ኣብ ከይዲ እስኹም ንሃገረ ትግራይ ኢልኩም ትቃለስሉ ምኽንያት ስለ ዘየለ፣ ኣብ ኢትዮጵያ ዘሎ ስርዓት እንድሕር ተኣልዩ ናትኩም ፀገም ብኡ እዩ ዝፍታሕ። ናይ ኤርትራ ግን ኦረዲ ኣብ ባዕዳዊ ግዝኣት ዘላ ሃገር ስለ ዝኾነት፣ ሶ ናትና ሕቶን ናይኹም ሕቶን ዝተፈላለየ እዩ። እቲ ኣብ ኤርትራ ማኖ ኣብ ኢትዮጵያ ዘሎ ስርዓት እንድሕር ተኣልዩ ናትኩም ፀገም ክፍታሕ እዩ። ናትና ግን ናይ ስርዓት ፀገም እንተይኮነ ኣብ ባዕዳዊ ግዝኣት ኢና ነይርና ዝብል ኣእሚኑ እቲ ናይ መቃለሲ ማኒፌስቶ እቲ ሰነዶም እውን ቀይርዎም እዩ። ድሕሪኡ ዝወፁ ዝነበሩ ናይ መቃለሲ ሰነዳት ክኾኑ ክኽእሉ፣ ፅሑፋት ክኾኑ ክኽእሉ፣ ናይ መወዳእታ ኤዲት ገይሩ ዝህቦም ነበረ ኢሳያስ እዩ። ብኻሊእ ኣባህላ እንታይ ማለት እዩ? ባዕሉ ጠፍጢፉ ዝሰርሖም ህንዲ ዝተፈጠረ ይፈጠር፣ ኣብ መንጎኦም ኣፈላላይ ዋላ ይሃሊ ናይ ረብሓ ህዝቢ፣ ናይ ረብሓ ሻዕብያ ኣሕሊፎም ክህቡ ከም ዘይኽእሉ ክሳብ መወዳእታ ዝበሃል ቃል ኪዳን፣ ክሳብ መወዳእታ ሕልፈት ህይወት ዝበሃል ቃል ኪዳን ኣሲሮም ክሳብ ሕዚ እውን ንዑ የገልግሉ ከም ዘለዉ ትርኢ። ንኣብነት ዓንቶ ዝገልጾ ነበርካ እቲ ናይ 1983 ደርጊ ትወድቕ እንተሎ፣ እቲ ወደብ ንኤርትራ ኣሕሊፎም እዮም እዮም። ኣብቲ ሽዑ እዋን መሸጋገሪ መንግስቲ እዮም ነይሮም። ብህዝቢ ዝተመረፀ መንግስቲ የነበረ፣ ሕገ መንግስቲ የነበረ፣ ሴትል ዝኾነ ታእሽሙ እውን የነበረን። ኣብቲ ቁመና ኮይንኻ ናይ ዓዲ ዲማርኬሽን እትውስነሉ ዋላ ዝኾነ ይኹን ስልጣን የብልኻን። ናይ ህዝቢ ተቐባልነት እውን የብልኻን፣ ናይ ህዝቢ ይሁንታ እውን የብልኻን። ህዝቢ ኢትዮጵያ እውን እንታይ ትብል ብዛዕባ እዚ ወደብ እዚ ተባሂሉ እንተስ ብሪፈረንደም ድዩ እንተስ ብኮንፈረንሳት ድዩ ኣይተኻየደን። ብሕጊ፣ ብዓለም ለኸ ሕጊ፣ ብናይ ኢትዮጵያ ሕጊ፣ ብናይ ኢትዮጵያ ህዝቢ ይሁንታ ተቐባልነት፣ ምንም ተቐባልነት ዘይብሉ እዮም ኣሕሊፎም እዮሞ። ስለዚ እዚ ትማሊ ዝፈፀምካዮ ጌጋ ንዑ ክክሕዝ ዝኽእል ኩነታት ተፈጢሩ። መንግስቲ እውን ከም ዓብዪ ኣጀንዳ ገይርዎ። ኣብ ዝኾነ ሰዓት ብዛዕባ ወደብ ምልዓል ገበን ዝነበረሉ ዓዲ ኣብዚ ሕዚ እዋን ካብቶም ዓበይቲ ሃገራዊ ኣጀንዳ ዝበሃሉ ናይ መንግስቲ ሓደ ዓርሱ ብዝተፈላለየ መንገዲ ብዝኾነ ይኹን መንገዲ ወደብ ምውናን ዝብል ዓብዪ ኣጀንዳ ኣሎ። ስለዚ ኦኬ ዌልካም ኢኻ ክትቅበሎ ይግበእካ ነይሩ። እንተወሓደ ትማሊ ዝፈፀምካዮ ጌጋ ንዑ መካሕሲ ክኾን ዝኽእል ዕድል ተፈጢርልካ ኣሎ። ዌልካም ኢልካ ኢኻ ትቕበሎ። ኣብ ጎንኻ ኣለኹ። ትማሊ ከምዚ ከምዚ ኢለ ንህዝቢ ኢትዮጵያ በዲለ እየ። ሕዚ ግን እዚ ኣጀንዳ እዚ ናብ ቅድሚት እንድሕር መፂኡ፣ ደፊኡ እንድሕር መፂኡ፣ ናይ መንግስትን ናይ ህዝብን ኣጀንዳ ኮይኑ እንድሕር መፂኡ፣ ኣነ እውን ኣብ ጎንኻ ኣለኹ። እንተወሓደ ትማሊ ዝፈፀምክዎ ጌጋ ክክሕስ ኢድን ጓንትን ኮይንና፣ ንዓኻ ዘድልየካ ነገር እውን እንተልዩ ኣብ ጎንኻ ኮይነ፣ እዚ ባሕሪ እዚ ካብ ናብ ኣዲስ ኣበባ ንመቐለ እዩ ዝጠቅም። ካብዚ ማእኸል ዓዲ ዘሎ ህዝቢ ብልበለፀ ንህዝቢ ትግራይ ዝጠቅም። ብታሪክ እውን ናይ ኢትዮጵያ ወደብ ነበረ እዩ። ብቅርበት ብወደብ ድማ ረብሕኡ ሞር ልልካዕ ብቅርበት እዩ። ናብቲ ወደብ ቅርበት ዘለወን ዓድታት፣ ቅርበት ዘለወን ከተማታት ሞር ኢኮኖሚያዊ ምንቅስቃሰ እናጠንከረ፣ እናተዋዕውዐ፣ ረብሕኡ እውን ብኡ ልክዕ ኣብቲ ህዝቢ እውን እናተርአየ እዩ ዝኸይድ። ካብ ኣዲስ ኣበባ መቐለ እዩ ዝቐርብ ናይ ዓሰብ። ብልበለፀ ጉዳይ ባሕሪ፣ ጉዳይ ዓሰብ ንህዝቢ ትግራይ ልጠቕሞ ነይሩ። ይኹን ዳ እምበር ከምቲ ዓንተቦ ዝበልክዎ ክሳብ ዕለተ ሞት ረብሓ ሻዕብያ ኣሕሊፈ ክህበ ይኽእልን ኢሉ ዝፈረሞ ውዕሊ ስለ ዘሎ ንዑ ክሳብ ሕዚ መንግስቲ ኢትዮጵያ ዓሰብ ከመልስ እየ ኢሉ እንድሕር ኩናት ጀሚሩ ወይ ላብኡ ምንቅስቃስ እንድሕር ጀሚሩ ሲ ኣነ ክስዋእ እየ ዝብል ትግራዋይ ምስማዕ ኣብዚ ሕዚ እሞ ድማ መንእሰይ ኮይኑ እሶም ኣብቲ ሽዑ እዋን ስለ ዝነበሩ ዝፈፀምዎ ውዕሊ ክህሉ ይክእል እዩ። መንእሰይ ኮይኑ ግን ምስ ሰራዊት ሻዕብያ ኮይነ ክሞት እየ ክስለፍ እየ ዝብል ትግራዋይ ኣብዚ ሕዚ ሰዓት ምስማዕ ግን ብትኽክል ማለት እቲ ሰብኣውነቱ እውን እቲ ጥዕንኡ እውን ክትጠራጠሮ ይገብር። ብሓፂሩ ግን ትድምድሞ እንተለኻ ካብ መጀመርያ ጀሚሩ ንረብሓ ህዝቢ ትግራይ ኢሎም ንረብሓ ህዝቢ ኢትዮጵያ ኢሎም ዝጀመርዎ ቃልሲ እውን ስለ ዘይነበረ ተጠፍጢፎም ዝተሰርሑ ብሻዕብያን ብግብፅን ተጠፍጢፎም ዝተሰርሑ ጉጅለ ስለ ዝኾኑ ናይ ባንዳነት ካብ መጀመርያ ጀሚሩ ብታሪክ ንፈልጥ ኢና። ካብ ዘመነ ጣልያን ጀሚሩ እዞም ሕዚ ገበርቲ ሓደግቲ ኮይኖም ህዝቢ ትግራይ ለሳቕዩ ዘለዉ ኣያታቶም ኣብ እዋን ጣልያን እንታይ ይገብሩ ከም ዝነበሩ ታሪክ ምንባብ ወለዲ ምጥያቕ እኹል እዩ። ስለዚ እሱ እዮም ዝገብሩ ዘለዉ ኢልካ ምድምዳም ይከኣል። ኦኬ፣ ፅቡቕ። ሕዚ እቲ ብፍላይ እንታይ እዮም ዝብሉ ነቲ መንእሰይሲ እዛ ውጥም ቅልቅል ዘብልዋ መሰል ዓርሰ ውሳነ ናይ ከበር ወይ ሰልፍ ዲተርሚኔሽን ዝበሃል ሕዚ ርእሰ ምሕደራ እንተኮይኑ ኣብ ትግራይ ተጋሩ እዮም ዘመሓድርዋ። ልክዕ። ማለት እቲ ናይ ሕዚ ዘሎ ፌደራሊዝም በዓሉስ ኣብ ኣምሓራ ክልል ተኸይድካስ ኣምሓሩ እዮም ነታ ክልል ዘመሓድርዋ፣ ኣብ ካልኦት ኣብ ዓፋር ተኸይድካ ተወለድቲ ዓፋር እዮም ኣብ ዓፋር ከመሓደርቲ ፖለቲከኛታት ገለ። ኣብ ትግራይ እውን ካብኡ ዝተፈለየ ኣይኮነን እና ሕዚ እቲ መሰል ዓርሰ ውሳነ ዝብል ሰልፍ ዲተርሚኔሽን ዝብል ከምዚ ናይ ሃገር ምድላይ ዓይነት ድዩ ዝኾን ዘሎ? ብስሩ እቲ ትርጉሙ ባዕሉ ብግልፂ ሃገር ኢሎም ኣይፈልጡን፣ ግን ነቲ መንእሰይ ናብ እቲ ኩናት ዘለዓዕልሉ መገዲ ሃገር ክህልወካ እዮም ዝብልዎም። ሓደ እቲ ብስሩ እቲ ሃገር ምህላው ባዕሉ ጠቓሚ ድዩ? ኣብ ጎረባብትናስ ኤርትራ ሃገር ኮይና ኤርትራውያን ዶ ይነብሩሉ ኣለዉ ወይስ ሱቕ ኢላ ምድረ በዳ ኮይና ትቕመጥ ኣላ? ምርኣይ ይከኣል እዩ። ደቡብ ሱዳን ኣብ ጥቓና ኣሎ። ናይ ሪሶርስ ሕፅረት ዘይብለን እየን ክልቲኤን ሃገራት እንደውም እና ሶ እቲ ኣብ ትግራይ ግን ምስአን ብሪሶርስ ክተነፃፅር ከለኻ ኢምንት እያ ትኸውን ዘላ። ስለዚ እቲ ሃገር ምድላይ ከም ዘሎ ኮይኑ ነቲ መንእሰይ ከመይ እዮም ብከምኡ ይቃንይዎ፣ ግን ናብቲ ዝደልይዎ ቦታ ምስ ኣእተይዎ ንሶም ልቦም ኣብ ኣዲስ ኣበባ እዩ ሸፊቱ ዘሎ። ዛትስ ዋይ ኣብ ቀረባ ግዜ ፈትለወርቅ ኣዲስ ኣበባ ክንኣቱ ከለናስ ዝሕግዙና ከም ፋኖና ካልኦት እውን ዕጡቓት ሓይልታት ኣለዉ ኢላ ብግልፂ ብስሞም ጠቒሳ ሓገዝቲ ኣለውና እዮም ንኣዲስ ኣበባ ክንኣቱና እያ ትብል ዘላ። ስለዚ እዞም ሰባት እዚኦም ልቦም ኣብ ኣራት ኪሎ እዩ፣ ኣብ ስልጣነ መንበር ተመሊሶም ክቆፃፀሩ እዮም ዝሓስቡ ዘለዉ። ሕዚ እቲ ወዲ ድኻ እቲ ምስኪን ቤተሰቡ ክሕብሕብ ናይ ባዕሉ ህይወት ክነብር ክቕኒ ድዩ ዘለዎ ወይስ ንናቶም ስልጣነ መንበር ወይ ንወንበሮም ክምልሱ ተባሂሉ እዩ ክጠፍእ ዘለዎ ዝብል ከመይ ኢኻ ትገልፆ? ነቲ መንእሰይ እንታይ ኢኻ ትብሎ ብፍላይ ማለት እዩ? ኣብዚ ሕዚ ሓደ ዓብዪ ነጥቢ ለልዕልካዮ እቲ መሰል ዓርሰ ውሳነ ዝብልዎ መሸቀጢ እዩ። እሶም መሰል ዓርሰ ውሳነ ዝብልዎ ንሕና ከም ድሌትና እንገብራ ትግራይ፣ ከም ድሌትና እንገብራ ኢትዮጵያ ዝብል እዩ። ማለት መሰል ዓርሰ ውሳነ ክበሃል እንተሎ ወይ ርእሰ ምሕደራ ክበሃል እንተሎሲ ክልል ከም ክልል ይኾነ ዋላ ጣብያ ናይ መሰል ዓርሰ ውሳነኣ ወይ ዓርሰ ምሕደራኣ ክተረጋግፅ ክትፈቕደላ ትኽእል ኢኻ። ኣብ ውሽጢ ሃገር ኮይናስ ሓንቲ ጣብያ ባዕሉ ማለት እዩ። እዚ ማለት ነታ ጣብያ ሃፍተ ገነታ ዝፈልጥ፣ እቲ ከባቢ ባህሉ ዝፈልጥ። ንኣብነት ኣብቲ ሕሉፍ ዓመታት እንተሪእና ብከባብታት ራያ ተኸይድካ፣ እንደርታ፣ ወልቃይት ተኸይድካ ዓርሰ ምሕደራ እናበሉ ክመፃደቑ ኢኻ ትሰምዕ። እዘን ከባብታት እዚአን ዓርሰ ምሕደራ ወይ ድማ ዓርሰ ምሕዳረን የረጋግፃ ነይረን ዶ ኢልካ ትሓስብ እንተለኻ ቶታሊ ኣይነበረን፣ ከምኡ ኣይነበረን። ነታ ጣብያ ወረዳ መግደፎ ጣብያ እውን ካብ ዝኾነ ከባቢ ናይቲ ከባቢ ባህሊ፣ መንነት፣ ላህጅኡ፣ መልክዓ ምድራዊ ኣቀማምጥኡ፣ ሃፍተ ገነቱ ዘይፈልጡ፣ ምስቲ ማሕበረሰብ እውን ብሱር ቶታሊ ክረዳድኡ ዘይክእሉ ንግሆ ትለዓል ተለኻ ኣመሓዳሪ ኢኻ ተባሂሉ ይጸንሕ። ስለዚ እቲ ንሶም ብሚድያ ብዝተፈላለዩ መድረኻት ፕሮፓጌት ዝገብርዎ ናይ መሰል ዓርሰ ምሕደራ ኣተሓሳስባና ብትኽክል ኣብ ባይታ ዘሎ ዘይራኸብ ዘይቃደው እዩ። ምናልባት ሃገር ምዃን ጉድኣት ኣለዎ ዶ የብሉን ካሊእ ኣጀንዳ ንውሕ እውን ክብል ስለ ዝኽእል ኣብዚ ልዕልና ለይክንውድኦ ንኽእል ኢና። ህዝቢ ትግራይ ሃገር ክኾን እየ ዝደሊ እንተኢሉ መሰል እዩ። ብምንታይ? ብሕገ መንግስታዊ ብዝኾነ መንገዲ፣ ብዓለም ለኸ ሕግታት ክኾን ክኽእል እዩ። ኣብቲ ናይ ኢትዮጵያ ሕጊ እውን ኣሎ እዩ። ዝኾነ ከባቢ ዝኾነ ዓዲ ሃገር ክኾን እየ ዝደሊ እንድሕር ኢሉሲ ኣብቲ ሕጊ ዝተቐመጡ ኣብቲ ሕገ መንግስታዊ መርሆ ተቐሚጡ ብዘሎ ነጥብታት መሰረት ሃገር ክትእውጅ ትኽእል ኢኻ። በቲ ናይ ሕዚ ህወሓት ሃገር ዝብሎ ዘሎ ግን ንሱ ኣይኮነን። ብሽም ሃገር ይብሉ፣ ብተግባር ግን ተዓንቶ ትብሎ ዝነበርካ ማለት እዩ። ንኣብነት ኣብቲ ናይ 2013 ናይ ኲናት እዋን እቲ ተጋዳላይ ሃገረ ትግራይ እናበለ ይጋደል፣ ይስዋእ፣ ጭርሖታት ሒዙ ታእሽሙ ይብል ነይሩ። እቶም ላዕለዎት ዝበሃሉ ናይታ ውድብ ገበርቲ ሓደግቲ ግን ዋላ ሓንቲ መዓልቲ ነቲ ሰራዊት ንስኹም ድሕሪ ሕዚ ምስ ኢትዮጵያ ዝነበረና ፃንሒት ስለ ዘይጠቐመና ድሕሪ ሕዚ ሃገርና ክንእውጅ ኢና ኢሎም ዋላ ሓደ መራሒ ተዛሪቡ ኣይፈልጥን። ኣብ ሚድያ ድዩ ዋላ ምሉቕ ኢሉ ዋነ ክሳብ ሕዚ ኣይሰማዕኹን። እገለስ ንሃገረ ትግራይ ኢና ክንጋደል ድሕሪ ሕዚ ኢሉ ዝተዛረበ ናይ ነበር ህወሓት ኣመራርሓ ኣይሰማዕኹን። ምናልባት ናተይ ናይ ምስማዕ ፀገም ክኾን ክኽእል እዩ። እቲ መንእሰይ ግን ብስምዒት ተላዒሉ ሃገረ ትግራይ እናበለ ይቃለስ፣ ይጋደል፣ ይስለፍ፣ ይሞት ነይሩ። ስቲል ሕዚ እውን ንሃገረ ትግራይ እናተባሃለ መንእሰይ ንገፎ ኣለና፣ ሰራዊት ዕጥቁ ከይፈትሕ ንገብር ኣለና፣ መሬትና ብሓይሊ ተጎቢጡ ስለ ዘሎ፣ ለይተመለሱ ንልዕሊ ሽዱሽተ ክረምቲ ናብ መረበቶም ለይተመለሱ ተመዛበልቲ ኣለውና ኢሎም ኣብ መግለፅታቶም ትሰምዕ፣ ኣብ ህዝባዊ ኮንፈረንስ ትሰምዕ፣ ብዝተፈላለዩ መንገድታት ትገልፁ ትሰምዕ። እቲ ሓቂ ግን ሕዚ እንቲዖሞ ተዓንቶ ዝበልካዮ ሕዚ ኣብ ዓዲግራት ይመስለኒ፣ ኣብ ነበርቲ ዓዲግራት ኣሚኖምሉ ድዩ? በእርግጠኝነት ኣሚኖምሉ ከም ዘይኮነ which is clear ንፈልጦ ኢና። ሃመ ገይሩ ከም ተሰለፈ ምንም ኣማራፂ ስለለይብሉ እቲ ህዝቢ ኣብ ዝፀውዕዎ ይእከብ። ኣብኡ ዝተመሓላለፈ መልእኽቲ ግን መንጀሪኖ ዝበለቶ ተዓንቶ ዝበልካዮ ከም ቀደም ካብ ደደቢት ተላዒልና ክሳብ ኣራት ኪሎ ክሳብ ንኣትው ንሕና መስዋእቲ እናኸፈልና እንኣትወሉ ኩነታት ኣይኮነን ዘሎ። ሕዚ ምቹ ባይታ ኣለና። ኣብ ክልል ኣምሓራ ፋኖ ዝበሃል ኣሎ፣ ኣብ ዙርያ ኣዲስ ኣበባ ኦነግ ዝበሃል ኣሎ፣ ብካልኦት ከባብታት እውን ናይ ቤንሻንጉል፣ ናይ ጋምቤላ፣ ናይ ዓፋር ምስኣና ፅምዶ ዝፈጠሩ ሓይልታት ስለ ዘለዉ ብድሕሪት ድማ ሻዕብያ ስለ ዘለና ብቐሊሉ ክንኣቱ ኢና እዮም ዝብሉ ዘለዉ። ብፕሮፓጋንዳ ግን እንታይ እዮም ዝብልዎ ዘለዉ? ንምንታይ ኢኹም ግፋ ተካይዱ ወይ ድማ ንምንታይ ኢኹም ዕጥቅኹም ዘይትፈትሑ ኢሎም ዝተፈላለዩ ኣምባሳደራት ክሓትዎም ከለዉ ኣብ ዝገብርዎ ቃለ መሕታት ክዛረቡ እንተለዉ ነቲ መንእሰይ እውን ዘደናግርዎ ምዕራብ ትግራይ ንምምላስ ተመዛበልትና ንምምላስ ዘለና መማረፂ ብሓይሊ እዩ እዮም ዝብሉኻ ዘለዉ። ሕዚ እቲ ሓቂ ግን እንቲዖም ኣለዉ። ኣዲስ ኣበባስ ክንኣቱ ኢና እዩ፣ ተሓንጊርናስ ክንኣቱ ኢና። ሕዚ እውን ዋላ እቲ ናይ ምእታው ዕድል ኣለዎም ድዩ የብሎምን ካሊእ ጉዳይ ኮይኑ፣ ብስሩ እቲ ዕድል ተተዋሂብዎም እውን ከምቲ ናይ ትማሊ ንሶም ገበርቲ ሓደግቲ ክኾኑ ተሓዚሎም ክኣትዉ ባህጊ እዩ ዘለዎም። እቲ ምንታይስ ትግራይ ፀቢባቶም እያ ዘላ። ትግራይ ሕዚ ንዖም ንእሽተይ ኣጉዶ እያ። መፈናፈኒ ስኢኖም ቅድሚ ሕዚ ኣብ መቐለ ኣኼባ ተኣኪቦም ዘይሓድሩላ ዝነበሩ ከተማ ከይፈተው ልዕሊ ሸውዓተ ሸሞንተ ዓመታት ኣብኣ ክነብሩ ተገዲዶም ኣለዉ። ስለዚ ትግራይ ብጣዕሚ ፀቢባቶም እያ ዘላ ሕዚ። ሶ ናብቲ ሰፊሕ ሃፍቲ ዘለዎ፣ ኦፍ ኮርስ ኣብ ትግራይ ሃፍቲ የለን ማለት ኣይኮነን፣ ግን እቲ ዓባይ ትበሃል ዓዲ ኢትዮጵያ ናይ ምምራሕ ዘይቀሃመ ዘይሞተ ሕልሚ ስለ ዘለዎም ሕዚ እውን ከደናግሩ ይፍትኑ ኣለዉ። እቲ ሓቂ እቲ ዓንቶ ዘልዕልካዮ ሕቶ እና እቲ ናይ ጉዳይ ተመዛበልቲ እቲ ናይ ካልኦት ካልኦት ጉዳያት እውን ሓቂ ከም ዘይኮነ ከም ዘየገድሾም ምእንቲ ህዝቢ ኢሎም ዝኸፍልዎ መስዋእቲ ከም ዘየሎ ምእንተ ውልቃውን ጉጅላውን ረብሖም ግን ህዝቢ እናደናገሩ በቢ 10 ዓመት 20 ዓመት መንእሰይ እናገበሩ ይነብሩ ኣለዉ። ስለዚ እቲ መንእሰይ እንታይ ትብሎ ዝበልካዮ እቲ መንእሰይ ሕዚ ተረዲእዎ እዩ ዘሎ። ምንም ምኽሪ የድልዮን። ሕዚ ኩነታት እዩ ዝፅበዮ ዘሎ። ኣይዞኻ ዝብሎ፣ ዝሕግዞ፣ ዝመርሖ እዩ ዘድልዮ፣ ዝእልሽ ዘሎ እምበር፣ ኣብዚ ሕዚ ዘሎ መንእሰይ ዓንተዎ ዝብሎ ዝነበርኩ ካባይ ብላዕሊ ብደንቢ ተረዲእዎ እዩ። ዝደናገር የለን። ኣብ ታሪክ ትግራይ መንእሰይ ተገፊፉ ናብ ሰራዊት ክፅንበር ሕዚ እየ ዝሰምዕ ዘለኹ። እዚ ማለት እንታይ ማለት? ተረዲእዎ ኣሎ ማለት እዩ። ንዘይረብሕ ኩናት ሲ ረብሓይ ባህገይ ብኩናት እንተይኮነስ ብሰላማዊ መንገዲ ፀገማት እንተልዮም እውን ምስ መንግስቲ ፌደራል ይህን ምሂን ኢልካ ክንዲ ዝድላዩ ግዜ ይውሰድ ብሰላማዊ መንገዲ ክፍትሑ ኣለዎም። ዓንቶ ትብሎ ዝነበርካ ናብ ስርሑ ክምለስ፣ ናብ ስርሑ ዝምለስ ክምለስ፣ ናብ ትምህርቱ ዝምለስ ክምለስ፣ ናብ ንግዱ ዝምለስ ክምለስ፣ ካብ ኩናት ብመለስ ዘሎ ኩሉ መማረፂ ፀንቂቕና ክንጥቀም ኣለና ብዝብል እምቢታ የርኢ ኣሎ። ካብቲ መንእሰይ ሓሊፉ እውን ኣዴታት ያው ሞኒተር ትገብር ስለ ትህሉ ትከታተሎ ስለ ዘለኻ፣ ኣዴታት ከይተረፋ ብሓደ ኢደን ቆልዓ ሒዘን ብሓደ ኢደን እምኒ ሒዘን፣ ሓንቲ ኣደ ክትገብራ ትኽእል ናይ መወዳእታ መከላኸሊት ብሓደ ኢዳ ቆልዓ ሒዛ ብሓደ ኢዳ እምኒ ሒዛ እትምክተሉ ግዜ በፂሑ ኣሎ ንማለት እዩ። Thank you። ኦኬ፣ ስለዚ ሕዚ እቶም መናእሰይ ተረዲእዎም ኣሎ። ብዝተኻእሎም መጠን ባዕሎም ካብዚ ሓደጋ ኣትሪፎም ህይወቶም፣ ናይ ባዕሎም ህይወት ኣድሒኖም ቤተሰቦም ትጥቕኒ፣ ካብ ቤተሰብካ እውን ትሕግዞም። ብፍላይ ኣዶታት ብመከራ ዘዕበየትካ ኣደ፣ ንስኻ ከድካ ተሰዊእኻስ ናትካ መስዋእቲ ከይዓክልስ እንደገና ናታ ሓዘን ኩል ግዜ ብኽያትን ሓዘንን ናትካ ብፍላይ ማንዛታትካ ወይ ደቂ መተዓቢትካ ምስ ረኣየት ቁፅሪ ድቃስ ስኢና፣ ልዕሊ ኩሉ ድማ ዝሕግዘን ስኢነን ፀወርቲ ዝሰኣና ኣለዋ። እና ኦረዲ እቲ ስርዓት ሪኦሞ እዮም ተቓሊሶም ምስ ተመለሱ፣ ዝቆሰሉ፣ ዓይኖም ዝጠፍኡ፣ ዝተፈላለዩ ፀገማት ዝበፅሕዎ ምስ ፈቕዶ ቲክቶክ ከይዶም ክልምኑ እዮም ተገይሮም። እቲ ተቋም ባዕሉ እቲ ትካል ንሱስ ናይ ሃፍቲ ፀገም የብሉን። ካብ ዲያስፖራ ዝኣከቦ ገንዘብ ቀሊል ኣይኮነን። ክሕክሞም ክሕብሕቦም እናተገበኦ ፈቐዶ ሜዳ እዩ በቲንዎም። እና ስለዚ እዚ እናረኣየ ናብቲ ብዝተኻእሎ መጠን እቲ ብጉልበት ኣገዲዶም እውን ምስ ወሰድዎ፣ ኣገዲድካ ሰብ ኣይተተኹሶን ኢኻ። ብዝተኻእሎ መጠንስ ክሳብ መጨረሻ ናይ ባዕሉ ህይወት ከድሕን እዩ እቲ እንታይ ሽሙ እቲ መልእኽቲ። ኣብ ምክትታል ይህን ምሂን ኢኹም ትርከቡ ክቡራት ተኸታተልቲ። ምስ ጋዜጠኛ ቸኮል ኣለሙ ዝተፈላለዩ እዋናዊ ዛዕባታት እናልዓልና እናዕለልና ኢና ዘለና። ፅቡቓት ሓሳባት ትረኽቡ ትኾኑ ኢለ ተስፋ ይገብር። ሕዚ እውን ምሳና ፅንሑ። ሃገራዊ ምኽክር ኣብ ሕዚ ን30 መዓልትታት ኣብ ናይ መወዳእታ እቲ ናይ መዛዘሚ ዝበሃል ሸሞንተ ዓበይቲ ጉዳያት ኣልዒሉ ይዝቲ እዩ ዘሎ። ንቐፃሊ ንኢትዮጵያ ሕጊ ክኾኑ ዝኽእሉ፣ ኣዋጅ ክኾኑ ዝኽእሉ፣ ፖሊሲ ክኾኑ ዝኽእሉ ነገራት ከድሕንና ኣብ ውሽጢ እዚ ብርክት ዝበሉ ተጋሩ እናተሳተፉ እዮም። ቅድም ክብል ኣብ ስካይላይት እውን ንዝክር ኢና ነይሩ። ን20ን ገለን 22 እዋናት እውን ኣብ ትግራይ ኣብ ዝተፈላለዩ ከባብታት ኣብ ግዜ ጌታቸው ረዳ ፀኒሑ እውን ኣብ ታደሰ ወረደ ኣመሓደርቲ ኣብ ዝነበሩሉ ግዜ ተሳሊጡ እዩ። ሕዚ እቲ ናይ መወዳእታ ዝበሃል እዩ። ኣብ መላእ ኢትዮጵያ ልዕሊ 4000 ተሳተፍቲ ዝርከብሉ ይሳለጥ ኣሎና። ንስኻ ድማ ከም በዓል ዋና ሚድያ ወይ ዋና ኣሰናዳኢ ምስቲ ምዃንካ ኣብ ዝተፈላለዩ መድረኻት እናተረኸብካ ፀኒሕካ ኢኻና። ሓደ እቲ ሃገራዊ ምኽክር፣ ሃገራዊ ምኽክር ባዕሉ ከመይ ረኺብካዮ? ብፍላይ እቲ ዝፀንሐ ታሪኽና ካብ ብፍላይ እዛ ናይ ቀረባ ተሪእናስ ካብ ሃይለ ስላሴ ተሪእናስ ደርጊ ብዕልዋ መንግስቲ ናይ ሃይለ ስላሴ ኣውዲቕዎም፣ ደርጊ ባዕሉ ብዕጡቓት ሓይልታት ወዲቑ፣ ኢህኣደግ እውን ከምኡ ብመናእሰይ ምንቅስቓሳት ካብ ስልጣን ክእለ ክኢሉና። ሶ ዴሞክራሲ ክነሃንፅ ኣይከኣልናን፣ ፍፁም ዴሞክራሲ ክነሃንፅ ኣይከኣልናን፣ ትካላት ክነሃንፅ ኣይከኣልናን። ባዕለን ክኢለን ደው ኢለን ክከራኸራ ዝኽእላ ምስ መራሕቲ ናይቲ ሃገር ካብ ጫፍ መራሒ ምስ ዘለዉ ኩሉ ክምክታ ዝኽእላ ትካላት ኣያቆምናን እና ስለዚ ኣብ መንጎ ህዝብታት ኢትዮጵያ እውን ውሑዳት ዘይበሃሉ ኣፈላላያት ኣለዉ። ናይ ተረኽ ኣፈላላያት ኮታስ ዝተፈላለዩ ንዕኦም ኣሊኻ ንቐፃሊት ዝሐሸት ኢትዮጵያ ንምፍጣር እንድዩ። ብሓፈሻ ንስኻ ግን ኣብ ዝተፈላለዩ መድረኻት ከም ተሳተፍካ ከም በዓል ዋና ሚድያ ሞኒተር እናገበርካ ከም ዝፀናሕካ እቲ ሃገራዊ ምኽክር እቲ ንዝሓለፉ 4 ዓመታት ክገብሮም ዝፀንሐን ሕዚ ናይ መወዳእታ ዝበፅሐሉን ከመይ ኢኻ ትሪኦ? እቲ ሃገራዊ ምክክር ዝበልካዮ ምናልባት ካብ ጎረቤትና ንጅምር እሞ ናይ እዛ ዓዲ ከምቲ ዓንተቦ ዝገለፅካዮ ናይ ታሪክ፣ ናይ ተረኽ፣ ናይ ዝተፈላለዩ ፀገማት ምኽንያት ብምግባር ከቋስሉና ዝመፁ ንኣሽሓት ዓመታት እናተንከባለሉ ዝመፁ ዓበይቲ ፀገማት ኣለዎ። ስለዚ እዚ ፀገም እዚ ክሳብ ክንደይ ክኸይድ ዝግብኦ ተባሂሉ መንግስቲ ኣይ ቲንክ ኢኒሽቲቭ ወሲዱ ኣብዚ ከብቅዕ ኣለዎ። ኩሉ ግዜ መንግስታት ብልተቐየረ ቁፅሪ ካብ ዜሮ ምጅማር ጠጠው ክብል ኣለዎ። ናይ መንግስቲ ወይ ናይ ስርዓት ለውጢ ብዲሞክራሲያዊ ብዝኾነ መንገዲ ክመፅእ ኣለዎ። ኩሉ ግዜ ክላሽ ሒዝካ ወይ ድማ ብሄር ምስ ብሄር ዝግበሩ ናይ ኩናት ወረ ኩናት ጠጠው ክብል ኣለዎ ተባሂሉ፣ እቶም ንዘመናት ልመፁ ለይፈታሕናዮም ፀገማት ክቕረፉ ኣለዎም ተባሂሉ ብዙሕ ኢንቨስት ተገይሩሉ፣ ናይ ሓይሊ ሰብ፣ ናይ ገንዘብ፣ ናይ ግዜ ብዙሕ ነገር ኢንቨስት ተገይሩሉ ኣብ መወዳእታ ኣብዚ ብርኪ እዚ ተበፂሑ ኣሎ። ንኣብነት ከምቲ ሓንቲ ዝበልካዮ ማለት ናይ ሓባር ጅግና የብልናን፣ ናይ ሓባር ሓዘን የብልናን፣ ናይ ሓባር ብሄራዊ መዝሙር የብልናን፣ ናይ ሓባር እንታይ ይበሃል ሰንደቕ ዕላማ። ሰንደቕ ዕላማ የብልናን። እቲ ሕገ መንግስቲ ባዕሉ እውን ሕቶታት ኣለዎ። ስለዚ ዝኾነ ብልመፀ ቁፅሪ ካብ ዜሮ እናተጀመረ ካብ ክኸይድ እዚ ንሓንሳእን ንሓዋሩን ተቐሪፉ ሓደ ዝገብር ናይ ሓባር ኣብ ብዙሕ ነገር ለይክትረዳዳእ ትኽእል ኢኻ። ካብቶም መሰረታዊ ዝበሃል ግን ሓበራዊ ዝኾነ ኣረዳድኣ፣ ሓበራዊ ዝኾነ ርድኢት ክህልወና ብዝገብር መልክዑ ለብፅሕ መንገዲ ናይ ኢትዮጵያ ናይ ዘመናት ክትቋሰሎም ዝመፀቶም ፀገማት ንሓንሳእን ንሓዋሩን ክፈትሕ ዝኽእል ብሕታዊ መፍትሒ ፈውሲ እዩ ኢለ ከም ውልቀ ይወስድ እየ። ከምቲ ዝበልካዮ እውን ንኣብነት ናይ ኬንያ ተሪእና ኣብዚ ሕዚ እዋን ከም ኣብ ዝኾነ ሰዓት ከማና ነይሮም። ብሄር ምስ ብሄር፣ ከባቢ ምስ ከባቢ ውግእ ዘካየድሉ፣ ጨፍጨፋ ዘካየድሉ ኩነታት ነይርዎም እዩ። ይኹን ደኣ እምበር ኣብ መወዳእታ እንታይ እዮም ገይሮም? ሃገራዊ ምክክር እዮም ገይሮም፣ ዲያሎግ እዮም ኣካይዶም። ኣብዚ ሕዚ ሰዓት ኬንያውያን ሓደ ዝገብሮም ብዙሕ እዩ፣ ብጣዕሚ ዘቕንአካ ማለት እዩ። ሓደ ዝገብሮም ብሄራዊ መዝሙር ኣለዎም፣ ሓደ ዝገብሮም ናይ ስራሕ ቋንቋ ኣለዎም፣ ሓደ ዝገብሮም ጅግና ኣለዎም፣ ሓደ ዝገብሮም ሓዘን ኣለዎም፣ ሓደ ዝገብሮም መዓልቲ ናጽነት ኣለዎም። እዚ ካብ ምንታይ ዝተበገሰ እዩ? ካብ ዲያሎግ፣ ካብ ምኽክር። ኮፍ ኢሎም ህዝብታት ኬንያ ኮፍ ኢሎም መራሕቲ ሃይማኖት፣ ኤሊታት፣ ኩሉ ማሕበረሰብ ኮፍ ኢሉ ዘትዩ ኣብዚ ብርኪ እዚ በፂሖም ኣለዉ ማለት እዩ። ስለዚ ኢትዮጵያ እውን ከምቲ ዓንቶ ዝበልካዮ ንዝሓለፉ 4 ዓመታት ብዙሕ ነገር እናተገበረሉ ፀኒሑ፣ ኣብ መወዳእታ ሕዚ ድማ እቲ ናይ መወዳእታ ዝበሃል ብርኪ በፂሑ ልዕሊ 4000 ካብ ውሽጢ ዓድን ካብ ወፃእን ወከልቲ ምኽክር እናገበሩ እዩ ይርከቡ። እቶም ዓንቶ ንብሎም ነበርና ኣብ ውሽጥና ዘሎ ፀገማት እውን ናይ መወዳእታ መፍትሒ ከምፅእ ዝኽእል ህዝብታት ኢትዮጵያ፣ ኢቭን እቲ ናይ ትግራይ፣ ኣብ ትግራይ ዘለዉ ፀገም እውን ኣብ ልዕሊ ዘረባኻ ከምዚ ዓይነት ምኽክራት እንዶም ቀዲሞም ኣብ ትግራይ ክግበሩ ዝግብኦም እዮም ነይሮም። ይኹን ደኣ እምበር ከም ዕድል ኮይኑ፣ ከምቲ ዓንቶ ዝብል ንብሎ ነበርና፣ ልምንታይ ብሰላማዊ መንገዲ ብዝኾነ መንገዲ ፀገማት ለይፍትሑ ትግራይ፣ እቲ ፀገም እንታይ እዩ ዝብል ዓንቶ ዝገለፅናዮ ፀገም ስለ ዘሎ ክግበር ኣይከኣለን። ይኹን ደኣ እምበር ብብርኪ ሃገር እንተመፂኡ እቲ ዝመፀ ዕድል ተጠቒምካ ኣብኡ ዘለውኻ ፀገማት ብብርኪ ትግራይ ክረኣዩ ዝግብኦም ክፍትሑ ዝግብኦም ነገራት እንታይ እዮም ኢልካ ኣብኡ ድምፅኻ ኣስሚዕኻ ምስ ህዝብታት ኢትዮጵያ መኺርካ ንሓንሳእን ንሓዋሩን ናይዚ ዓዲ ፀገማት ክፍትሑ ዝኽእሉ ብርኪ ተበፂሑ ኣሎ። ኣነ እውን ከምቲ ትብሎ ነበርካ ብዝተፈላለዩ ኣጋጣሚታት ኣብ ስልጠናታት ክኾን ከሎ ሓደ ሓደ መድረኻት ቀፃሊ እውን ክሳብ መወዳእታ ክሳተፍ እየ። ስለዚ እዚ ሃገራዊ ምኽክር ኮሚሽን ናይ ኢትዮጵያ ናይ ኣሽሓት ዓመታት ፀገማት ንሓንሳእን ንሓዋሩን ዝፍወስሉ መድረኽ እዩ ኢለ ምግላፅ ይከኣል። ኣይለዓልናዮን እንተነልዕሎ ወይ መልእኽቲ እትብሎ ነገር ተሃሊካ ክትሕልፍ ትኽእል ኢኻ። ምናልባት ኣብዚ ሕፅር ኣቢለ ከልዕሎ ዝደሊ ኣብቲ ናይ ብዝሓለፈ ቀዳም ዝተኻየደ ሰላማዊ ሰልፊ ኣብኡ ዝተመሓላለፈ ሓደ ፅቡቕ ዜና ኣሎ። ንሱ እንታይ እዩ? ክብርቲ ከንቲባ ኣዳነች ኣቤቤ ካብ ትግራይ ናይ ግፋን ብዝተፈላለዩ መንገድታትን ካብ ትግራይ ተሰዲዶም ኣብዚ ስራሕ ዘይብሎም ኢኮኖሚያዊ ፀገም ዘጋጥሞም ዘሎ መናእሰይ እቲ ምምሕዳር ዝተፈላለዩ ናይ ስራሕ መማረፅታት ኣመቻችዩ ናይ ምፅፋፍ ስራሕቲ ተኻይዱ ኣብ ቀረባ ግዜ ስራሕ ዕድል ዝረኽብሉ ኩነታት ተመቻችዩ ዝብል ኣብኡ ናይ ብስራት ዜና ስለ ዝሰምዐ በዚ ኣጋጣሚ እዚ ዕድል እዚ ካብ ረኸብኩ ከመስግነን ይፈቱ። Thank you። የቐንየለይ ጋዜጠኛ ቸኮለ ኣለሙ ኣብ ስቱድዮና ተረኺብካ ሓሳባትካ ስለ ዘካፈልካና። Thank you። ኣብ ምክትታል ኢሂን ምሂን ኢኹም ነይርኩም ክቡራት ተኸታተልቲ። ናይ ሎሚ ኢሂን ምሂን ጋሻና ጋዜጠኛ ቸኮለ ኣለሙ እዩ። ጋዜጠኛ ቸኮለ ኣለሙ ዋና ኣሰናዳኢ ወይም በዓል ዋና ሆርን ሚድያ ሃብ እዩ። ዝተፈላለዩ ዛዕባታት፣ እዋናዊ ዛዕባታት እናልዓልና ጽቡቓት ሓሳባት ትረኽብሎም ትኾኑ ኢለ ተስፋ ዝገብረሎም እናተመያየጥና፣ ይህን ምሂን እናተባሃሃልና ጸኒሕና። ንሰናይ ምክትታልኩም ዘመስግን ኣነ ጌታቸው ኣለሙ እየ። ኣብ ቀጻሊ ብኻልኦት መደባት ምስ ካልኦት ኣጋይሽ ክሳብ ንራኸብ ኣብ በብዘለኹሞ ሰሰናዩ ይምነየልኩም።